ጀነራል ስብሓት ኤፍሬም ኣብታ ጎቦ እቲኣ ኮይኑ ይእዝዝ ከም ዝነበረ። በቃ ማማ፣ ኣነ ገዚኤልክን ኣለኹ እዚኣ። ንዓኽን ሒዝክን ኺዳ። እዚኣ ምስ ሰበይቶም በይተይ ጭወን ዝበሃላ ሰበይቶም፣ እዚኣ መቓብሮም ናቶም እያ እዚኣ። ግን ጽጋብ እዩ ዘሎ። ሕጂ ብዝኾነ እቲ ነገር ጢመት ዝበሃል የብሉን። ሕጂ ከም ዝደለኻ ተጋላቢጥካ። ኣቐዲሞም ዝፍሕሩ ይድይቡ። ኣብኣ ኸዓ እቲ መቓብር ናይቲ ዓድስ ኣብ ላዕሊ ኣብ ላዕሊ ብዝባንና ጎልጎል የለ ንሳ በቃ። ንሱ ገጹ ተሸፊኑ ነጸላ ክነለልዮ ኣይከኣልናን። ህዝባዊ ግንባር፣ ህዝባዊ ግንባር እናበለ በዛ ጽርግያ እዚኣ፣ በዛ ሰልፊ ሰልፊ፣ በዛ ጎቦ እንዳኸደ ይመጸና ማለት እዩ። ደሓር ስምዕዎ ገለ መለ ተባሂሉ፣ እንታይ ኢኻ ኮይንካ ምስ በለ፣ ህዝባዊ ባንዴራ ኤርትራ ዘለዎ ማልያ ምስ መጾም፣ እታ ክሳብ ሕጂ ተድንቐና እየ። መንግስቲ ፈቲናስ ባንዴራ ዘለዎ ማልያ ሰዲድልና ኢሎም ንሰን እዮም ዝኽደኑ። ካልእ ዲቪዛ ኣይገብሩን እዮም። ንዐን ተኸዲኖመን ብስነ ስርዓት ኣብ ቤት ትምህርቶም ውዕሉ። ኣብ ሓው ወርሒ እዛ ሓንቲ እዚኣ። ሓንቲ እዚኣ። ሓንቲ ዛላላ ትፈሪ። እወ። እዚኣ ምስ ወደትካ እታ ሓንቲ ዛላላ ትፈሪ። እወ። እታ ሓንቲ ዛላ ምስ ወደት ሓንቲ ዛላላ ትፈሪ። 12። ከምኡ ኢላ 12 ዓመት ሙሉእ። እወ፣ ኣብ ዓመት 12 ጨናፍር በቢ ወርሓተን ይፈርያ። ምስ ሞተት ስለ ኣብዚኣ ተቐይራ። በየን ደይቦም ደኣ ውፍቲ? ወይ ገርመኪ በቃ ንሱ እንዲ እቲ ናይ እግዚኣብሔር ሓይሊ ሲ በቃ ንሱ እዩ። ናይ ቅዱሳን ነገር ሲ። ክዳን ኣይፈልጥ፣ ገለ ኣይፈልጥ፣ ጥራየ ወፅየ ጽላሎተይ ንሳ እያ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። በቃ ካብ ደቀምሓረ ዝመሰለ ዓዲ የለን። እዛ ዓዲ መጠር እያ ትበሃል። እታ ከተማናስ ብጎቦታት እያ ተሓጺራ ዘላ ማለት እዩ። 1918 ብግእዝ ተሰሪሓ። 100 ዓመት ገይራ ኣላ እዚኣ። ኣብዚ እምኒ እዚ ደው ኢሎም ኣላሁ ኣክበር፣ ኣላሁ ኣክበር ክብሉ እንከለዉ ኣብቲ ጎልጎል ሽመጃና ይስማዕ ነይሩ። ልዕሊ ሜጋፎን። ሕጂ ድማ ካብ ከተማ ሰንዓፈ ወፅኤ ናብ እምባሶይራ እየ ዝኸይድ ዘለኹ። እምባሶይራ ከምዚ ኣማዕዲና ንሪኣ ዘለና። እዚ መዓር እዚ ጻዕዳ መዓር፣ መዓር እምባሶይራ ተባሂሉ። ሶይራ ብሳሆ ክትርጎም ከሎ ሶይራ ማለት ሲ 5700 ሬሳታት ኣሎ ኣብዚ ገዳም እዚ። ዑዳ እንደ ብሎ ከሪየኬ። ደኺምክ ዶ? ኖ፣ ኖ፣ ኣይደኸምኩን። ኣጆኺ። መቓብር ናይ ደግያት ባህታ ሓጎስ ኢና ንርከብ ዘለና ሕጂ። እዚኣ ዘርኣኹም ናይ ውሽጢ ውሽጢ ንኣኽሱም ትኸይድ። ክሳብ ኣኽሱም ትበጽሕ ብውሽጢ እወ፣ ውሽጢ። ብኣኽሱም ትወጽእ። ኣኽሱም ሃ ዝበለ ኣሎ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ቀኒኹም? ንሎሚ ካብ ከተማና ከተማ ኣስመራ ተበጊስና ናብ ከተማ ሰንዓፈ ኢና ክንከይድ። ከም እትርእዩኒ ዘለኹም ኣብ ብሎኮ ጎዳይፍ እየ ዝርከብ ዘለኹ። ሕጂ ካብ ጎዳይፍ ኣትሒዝና ኣብ መንገዲ ዘለዋ ዓድታት እንዳላለና፣ ኣብ መንገዲ ታሪኻውያን ቦታታት ሌላ እንዳገበርና ናብ ከተማ ሰንዓፈ ክንኣቱ ኢና። ንስኻትኩም ድማ ምሳና ሓቢርኩም ክትጓዓዙ ብኽብሪ ዕድመኩም። ሰናይ ምክትታል። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ሕራይ ክቡራት ተኸታተልትና፣ ከም ዝትዕዘቡና ዘለኹም ሕጂ ኣብ ዝግቢ ኢና በጺሕና ዘለና። ኣብዚ ጉዕዞ ድማ ምሳይ ገዲም ተጋዳላይ፣ ፊዚዮቴራፒስት ረዘነ ምሳይ ደሎ፣ ብዝያዳ ነብሱ ባዕሉ ከላልየና እዩ። ረዘነ መብራህቱ እበሃል። ዝያዳ እዛ ናይ ዝባን ዝግብ፣ 1978 ድሕሪ ዓዲ ቀይሕ ምዝላቕ ማለት እዩ። ብቐጥታ ንዓላ ገጽና ኢና መጺና። ኣብ ዓላ ንዝባን ዝግብ ምስ ደየብና፣ እታ ኣገዳስነት ናይ ብጸሎት ዝወፍራ ናኹራ ትበሃል ሓንቲ ድፋዕ ኣላ። ብኣ ገይረን ንማይ ሓባር ነቲ ደጀና መታን ከይረግጽኦ፣ እታ ድፋዕ ናይ ጸሎትን ብተወሳኺ ድማ እዚ ዝባን ዝግብ ብምሉእ ዝጠረርር ንሪኦ ዘለና ኣብዚ ዓሪድና ኔርና። ብኣጋጣሚ በዚ እዋንዚ ክዝክራ ዝደሊ ብጸይትና ሓንቲ ሳህሉ ትበሃል። ኣብ መንጎ 22 ሓንቲ መስርዕ ሓንቲ ጓል ስለ ዝነበረትና ካብ ጸሎት ወይ ድማ ካብ ዓዲ ሓበሻ ብቐጥታ ንዓላ ይድብድባ ነይረን፣ 120። ሕጂ ልክዕ ሰዓት 6 ይኸውን ኣብታ ፖለቲካ እናተምሃርና ከለና እታ ጥቓና እታ 120 ዓሊባ ነዛ ሓንቲ ብጸይትና ንዓ ረኺባታ ብመስዋእቲ ተፈልያ። ኩሉ ግዜ ዘይትርስዐኒ ማለት እዩ። ስለዚ ኣብዚ 78 ቅድም በቲ ናይ ዓዲ ሓበሻ፣ ሕጂ እውን ድሕሪኡ ድማ ናይ ኣብ ዝባን ዝግብ ነስመራስ ከቢብናያ ከም ዝነበርና ንምዝካር ዝኣክል እዩ። መዓስ ኢኻ ተሰሊፍካ? ኣብ ሜዳ እንታይ ነይሩ ናትካ? እዋ፣ ኣብቲ መጀመርያ መወዳእታ 77 እየ ተሰሊፈ። ኣብ ተዋጋኢ እየ ነይረ። ድሕሪኡ ኲናት ናይ ኲናት ሕድሕድ ከብደይ ስለ ዝተሃረምኩ ኣብ 1979 ኣጋር ሓኪም ተማሂረ። ድሕሪ ኣጋር ሓኪም ድማ ፊዚዮተራፕን ኣኪፓንክቸርን ተማሂረ። ሕጂ ሓኪም ናይ ስንኩላን ኣለኹ። ኣብ መንገዲ ብዙሕ ቦታታት እንዳረኸብና እንዳዕለልካና ክትከይድ ኢኻ። እወ። ሽዑ ወዲ ክንደይ ዓመት ነይርካ ኣብዚ ከለኹም? ወዲ 20 ዓመት ነይረ። ብጣዕሚ ንእሽተይ ነይርካ ሽዑ። ሕራይ፣ ቴንክ ዩ። ሕራይ ክቡራት ተኸታተልትና፣ ከምዚ ክትሰምዕዎ ዝጸናሕኩም ኣብ ዝግብ ኢና ዘለና። ሕጂ ካብ ዝግብ ከኣ ንታሕቲ እንዳወረድና ክንከይድ ኢና። ኣብ ዝረኸብናየን ከተማታት ከምኡ እንዳላለና ታሪኽ እንዳነገርና ናባኹም ከነብሎ ኢና። ንስኻትኩም ድማ ንዘለኩም ተዘክሮ ብዛዕባ እዚ ኩሉ ቦታታት ኣብ ኮመንት ከተስፍሩልና ብኽብሪ እንዳዓደምና፣ ጉዕዞና ጌና ቀጻሊ እዩ። ሰናይ ጉዕዞ። ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ሕራይ ክቡራት ተኸታተልትና፣ እዚ በጺሕናዮ ዘለና ድማ እዚ ብምሉእ ጎቦ፣ ጎቦ በርዒ ዝበሃል ኮይኑ፣ ብፍሉይ ድማ ኣብቲ ኣብ 1984 33 ነፈርቲ ክቃጸላ ከለዋ፣ ጀነራል ስብሓት ኤፍሬም ኣብታ ጎቦ እቲኣ ኮይኑ ይእዝዝ ከም ዝነበረ ኣብ መጽሓፍ ቅያ 18 ደቂቕ ተገሊጽልና ኣሎ ማለት እዩ። እታ ጎቦ እቲኣ እያ። ሰንሒት ማእከለ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን፣ መረብ ምላሽ ዝዓደይ ደምበላሽ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ከመይ ውዒልክን? ደሓን ዶ ውዒልክን? ማማ፣ ከመይ ውዒልክን? ደሓን ዶ ኣለኽን? ከመይ ኣለኽን? ነዚ ከተማ ደቀምሓረ ጋሻ እንዴ? ሕጂ ክዛወር ኢለ ንደቀምሓረ መጺአ፣ ምስዞም ሰኣልተይ ትርእያኒ ኣለኽን። ሕጂ ብዛዕባ ከተማ ደቀምሓረ ገለ ክትብላኒ። ጽቡቕ እዩ ደቀምሓረ። ጽቡቕ ደቀምሓረ? እወ፣ ጽቡቕ፣ ኩሉ ሕሱር፣ ኩሉ ጽቡቕ። ኣብዚ እንታይ ጀበና ክንደይ ዝሽየጥ ጻሕሊ? ጻሕሊ 40 ይሽየጥ፣ 100 ይሽየጥ፣ 30 ይሽየጥ፣ 30። ጀበና 30 ኢለን? ዝገላለልክየን ማማ? እወ። ንእሽተይ ጀበና 30፣ ዓብዪ ጀበና 80፣ ጻሕሊ 35፣ 30፣ 40፣ 100 ይሽየጥ። ማማ፣ ኣየነይቲ እያ ጽብቕቲ ካብዚኣ ጀበና? ኣየነይቲ ኢኽን መሪጽክን? ንእሽቶ እቲኣ መሪጸ፣ እስቲ 30 ኢለና። ኣብዚ ኸኣ ክንደይ ተኮነ ኣይሓዝኩን። ኣይሓዝክን። ኣይሓዝኩን። ኣየነይቲ ኸ ትጽብቕ? ምረጻለይ ሞታ ጽብቕቲ ድበልክና። ወይ፣ ኩሉ ጽቡቕ እንድዩ። ኦኬ። ኩሉ ጽቡቕ ዶ? እንታይ ደኣ? ጽቡቕ ኩሉ። ደሓን ጓልና ኸኣ ትኾኒ። እወ። እዚኣ። እዚኣ እስኪ ብድ ኢላ እያ። እዚኣ እስኪ ረኣያ ማማ። ላላ፣ ንሳ ጽብቕቲ። ገፋሕ። ኣፋ ገፋሕ። ንኽልተ ኾን ንሰለስተ ኸውን ምርወር ኢልዎ። እወ፣ እንታይ ደኣ? ጀበና ዝወፀ ይብልን፣ ጽቡቕ እዩ ኩሉ። ጽቡቕ እዩ? ጽቡቕ። በቃ በላ። እዚኣ ክንደይ ኢኽን ኢልክና ማማ? 30። በቃ ማማ፣ ኣነ ገዚኤልክን ኣለኹ እዚኣ። ንዓኽን ሒዝክና ኺዳ። ቀታዊ። ኣመ ተኽለ ፍተወልኪ። ኣሜን፣ ኣሜን። ኣሜን። ረብል ዓለሚን ምሳኺ ይኹን። ደቀምሓረ ኩሉ ሕሱር እዩ ኢለኪ፣ ኩሉ ጽቡቕ እዩ ኢለኪ። በቃ ካብ ደቀምሓረ ዝመሰለ ዓዲ የለን። በቃ መብዚ ዶ ክንመጽእ ኣብዚ ክንቅመጥ? በቃ። ሕራይ፣ እሺ፣ ሕራይ፣ ሽክራን። ደቅና እንድኹም እየ። የቐንየልና፣ ሕራይ። ዝረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊስን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ዶጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። እዚኣ ናይ 1978 ድሕሪ ዓዲ ቀይሕ ምስ ኣዝለቕና፣ ብቐጥታ ናብ ሰለድ፣ ኣኽሩር ገለ ኢና መጺና። እዚኣ ድማ እዛ ናይ ዓዲ ብዑር ክሳድ ንዓላን ንሰለድን ጸላኢ ከይኣቱ እሞኒ ብኹሊት ከይመጸና ነዛ ክሳድ እዚኣ ንሓንቲ ጋንታ ንሕልዋ ነይርና ማለት እዩ። ሓደ መዓልቲ እዞም ኣብ ሰገነይቲ ዘሎ ጸላእን ኣብ ደቀምሓረ ዘሎ ጸላእን ክልቲኦም ተሰማሚዖም፣ ነዛ ኣብዚኣ ዘላ ጋንታ፣ ነዛ ናትና ሓለዋ ናይ 58 ሓንቲ ጋንታ እያ፣ ንዓኣ ንኽጭፍልቑዋ መደብ ገይሮም ማለት እዩ። ሕጂ ኣንጊሆም ሰዓት 8 ገጾም እዮም ዝመጹ። ሰዓት 8 ንሕና ድማ ምሳሕና ክንበልዕ እናተቐራረብና ከለና ይመጹና እሞኒ፣ ደሓር መራሕ ሓይልና ኣጋጣሚ ምሳና ነይሩ፣ ወዲ ብርሃነ ዝበሃል፣ ሰመረ ብርሃነ ዝበሃል እዩ። ምሳና ስለ ዝነበረ፣ እንታይ ደኣሉ ደኣ ወፊረን ደኣ ገለ መለ ተባሂሉ፣ ያላ ግደፍዎ ምሳሕ ዕጠቕ ዕጠቕ ተባሂሉ፣ ንገጥም ማለት እዩ። ምስ ገጠምናዮም፣ ቀልጢፎም የዝልቑ። ናብዚ ጎላጉል ናይ ማዕረባ ዘሎ ጎልጎል፣ እዚኣ እያ ማዕረባ፣ ናብዚ ጎላጉል ይኣትዉ። ደሓር ብዝኾነ ግን ክሳብቲ ሩባ ኣብጺሕናዮም ተመለሱ ተባሂልና ንምለስ። ካልኣይ ግዜ እንደገና ድማ ምሳሕ ክንበልዕ ምስ በልና ድማ መሊሾም ይመጹ። ያላ ዕጠቕ ግደፎ ኣቋርጾ ተባሂሉ፣ ጉየ ጉየ ተባሂሉ ክሳብ እዚ ሩባ ሩባ ናይ ማዕረባ መሊሽና ድማ ነብጽሖም። ኣጋጣሚ ግን ንሕና ዘይተረዳእናዮ ብደቀምሓረ ጸላኢ ይመጽእ ስለ ዝነበረ፣ ንዓና ናብዚ ሩባ ኣእትዮም፣ እቲ ናይ ደቀምሓረ ዘሎ ጸላኢ ነዛ ክሳድ ናይ ዓዲ ብዑር ክሕዛ መደብ ስለ ዝነበረ፣ በዚ ምኽንያት እዚ ሓደ ገባራይ እቶም ናይ ደቀምሓረ ሰራዊት እንዳመጹ ከለዉ ይሪኦም። ንሱ ገጹ ተሸፊኑ ነጸላ ክነለልዮ ኣይከኣልናን። ህዝባዊ ግንባር፣ ህዝባዊ ግንባር እናበለ በዛ ጽርግያ እዚኣ፣ በዛ ሰልፊ ሰልፊ፣ በዛ ጎቦ እንዳኸደ ይመጸና ማለት እዩ። ደሓር ስምዕዎ ገለ መለ ተባሂሉ፣ እንታይ ኢኻ ኮይንካ ምስ በሎ፣ እዚ ጸላኢ ብደቀምሓረ መጽእ ኣሎ፣ ጸላኢ ብደቀምሓረ መጽእ ኣሎ ምስ በለ፣ እታ ዕላማ ተፈሊጣ ማለት እዩ። ብኣጋጣሚ ግን እቲ መራሕ ሓይልና ምናልባት ዝነውሐ ኲናት ከይከውንሲ፣ ሓንቲ ጋንታ ሓገዝ ካብ ዓላ፣ ካብ ሰለድ ሓንቲ ጋንታ ኣርክብና ምጽኢ ገለ ኢሉ መልእኽቲ ልኢኹ ስለ ዝነበረ፣ እታ ጋንታ ድማ ኣርኪባ ኣብዘን ክልተ ኲናት ማለት እዩ። ሕጂ ንሕና ልክዕ ከምታ ንሶም መናውራ ዝገበርዋ፣ ንሕና ድማ ኣብታ ናይ ሳልሰይቲ ህጁ ንታሕቲ ናብ ናይ ማዕረባ ጎላጉል ዘሎ ኣብዚ ስታይ ናብኡ በጺና። ናብዚ ስለ ዝመጻና፣ እታ ጋንታ ኣርኪባ ስለ ዝነበረት መታን ከይትረአ፣ ኣብ ዘለኽዮ ኣብሩኺ ከይትረኣዩ ኢሉ ብሬድዮ ይነግሮም ማለት እዩ። ሕጂ እቲ ገባራይ እታ ኢንፎርሜሽን ሂቡና እዩ። ንሱ ብኡ ገይሩ መልክዑ ከይረኣናዮ ክሳብ ሎሚ ታሪኹን ዋላ ኣሎ ድዩ ብህይወት የለን፣ ነዚ ዛንታ ከይተዘንተወ ነዊሕ ጸኒሑ ማለት እዩ። ሕጂ እታ ኩነታት ግን ንሕና ብኣንጻሩ መናውራ ጌርና ንታሕቲ ስለ ዝወረድና፣ እቲ ናይ ሰገነይቲ ዘሎ ወተሃደር፣ እቲ ኣዛዚ፣ ነቶም ናይ ደቀምሓረ ከይተሓባእኹም እናቐልጢፍኩም ዕጸዋ ነታ ክሳድ በርከ ናብ ማዕረባ መጺኦም እዮም ኢሉ መልእኽቲ ስለ ዘመሓላለፈ፣ እቲኦም እንዳጎዩ መጺኦም፣ እታ ጋንታ ድማ ተሓቢኣ ብሰለድ ዝመጸት ጋንታ ናይ ህዝባዊ ግንባር ድማ ተሓቢኣ ስለ ዝነበረት፣ ኣብኡ ንኹሎም ረሺናቶም፣ ምዉትን ቁስልን ኮይና፣ ብዓወት ናይዚ ገባራይ ተዛዚማ። ሕጂ ኣብ መጨረሻ ካብዚኣ ኩሉ ግዜ ትዝከረኒ ግን፣ ብሓገዝ ናይ ህዝቢ ዘይብሉ ሰውራ ከም ዘይዕወት ተማሂረስ፣ ክሳብ ሕጂ ኣብ ህዝቢ ዝሰረተ ቃልሲ ከም ዝዕወት ኣረጋጊጽና። ክቡራት ተኸታተልትና፣ ሕጂ ድማ ኣብ ማዕረባ ኢና በጺሕና ዘለና። ማዕረባ ከም ዝፍለጥ ናይ ራእሲ ተሰማ ኣስመሮም ዓዲ እዩ። ራእሲ ተሰማ ኣስመሮም ኣብዛ ብፊትና ንሪኣ ዘለና ቀያሕ ማዕጾ ዘለዋ ኣብኡ እዩ መንበሪ ገዝኦም ነይሩ ማለት እዩ። ራእሲ ተሰማ ኣስመሮም ከምቲ ብታሪኽ ኩላትና ንፈልጦም ሕሉፍ ሃገራውን ከምኡውን ናይ ፍትሒ ራእሲ ከም ዝነበሩ እዮም ዝግለጽ። ካብ መግለጺ ሃገራውነቶም ድማ ነዛ ኣብዚ ዓዲ ትርከብ ቤተክርስትያን ብካርታ ኤርትራ ከም ዝሰርሑ፣ እቲ ፍትሒ ናይ ፍትሒ እዮም ዘብሎም ድማ ኣብ ዘመነ መሳፍንቲ እንከለዉ ንውልዶም ኣብ ዝበደለሉ ግዜ ናብ ሕጊ ብምቕራቦም፣ ሓደ ኣዝዩ ናይ ፍትሒ ምዃኖም ዝገልጽ ናይ ራእሲ ተሰማ ኣስመሮም ዛንታ እዩ። ኣብዚ ዓዲ ድማ ምስ ሓደ ወዲ ዓዲ ብዛዕባ ማዕረባ ገለ ክብለና ናብኡ ከብለኩም እየ። ክትከታተሉኒ ብኽብሪ ዕድመኩም። ሰናይ ምክትታል። ሃለቃ ሃይለ ተኽለማርያም ተስፋማርያም ጉርሙ ይበሃል ደሓነ። ብዛዕባ እዛ ቅርጺ እዚኣ ካርታ ኤርትራ ራእሲ ተሰማ ኮፍ ኢሎም ኣብዚኣ ብወንበሮም ገይሮም ኩሉ ከም ዘስርሕዋ ኩሉ ኩሉ ይፈልጥ። ኣነ ሕጂ ኣነ እንተዘይሰራሕኩ ባዕለይሲ ከም ታሪኽ ከም ክሳይ ኮፍ ኢሎም ባዕሎም ኣስሪሖማ እዚኣ። ኩላ ሸቃላይ ክሳይ ደቂ ዓዲ እንዳበሉ ስጋዕ ሃያታ እዛ ፀሓይ ከይዳ፣ እዋእ፣ እሞ ጎይታይ ሓዝዋ እንዶ ኢሎም ሕጂ በዓል ኣቦይ ተኽላይ፣ ተኽላይ ቀሺ ተኽለማርያም ዝበሎ፣ ጎይታይ ሓዝዋ እንዶ ኢሎሞም ደሓነ፣ መሬት ምስ ዓረበ ኮፍ ኢሎም እሞ ክሳይ ገይሮም ኣስሪሖማ እዚኣ። ካልእ ኩሉ እዚ ዓዲ እንሀልኩም፣ እታ ቅርሲ፣ እታ ኣጉዶ እቲኣ ናቶም እያ፣ እታ ከም ክሳይ ዘላ እንሀልኩም። ስጋዕ ሕጂ ፈረሰትን ኣብኣ እንሀልኩም እዛ ኣጉዶ እዚኣ ናቶም እያ፣ ኩሉ እዚ ገዛውቶም እዩ። ካልእ መንበር እዛ ናይ ቤት ትምህርቲ፣ ቤት ትምህርቲ ክንከይድና ናብኣ። እዚ ቤት ትምህርቲ እዚ ባዕሎም ኣስሪሖሞ። እታ መንበር ትመስል ኣብ ልዕሊ ቤት ትምህርቲ ዘላ፣ ኤርትራ ባዕልና ኣብ መንበርና ኮፍ ኢልና ከነበለላ ኢና። ሕጂ እኳ ንግዚኡ ክሳይ እንተኾንና፣ ባዕልና ኣብ መንበርና ኮፍ ኢልና ክንእዝዛ ኢና፣ ዋላ ከም ክሳይ ኮይና ከነብላ ኢና ኢሎም መንበር እዚኣ ንህልኩም ሰሪሖም ኣላ፣ ቅርሲ እያ እዚኣ ንባዕላ። ሕጂ ኩሉ እዚ ራእሲ ሰማ ንህልኩም እዚኣ ካርታ ኤርትራ እያ። ኩሉ እዚ ኣቢሎም መቓብሮም ኣብቲ ኣላ፣ ምስ ሰበይቶም ዘበሉ ኣብታ ቀጽሪ ኣላ ናቶም። ከይድና ንርኣያ ንዕናይ እታ መቓብሮምን ክሳዮምን። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ተሰርሓትላ እዛ ቤተክርስትያን 1918 ብግእዝ ተሰሪሓ። 100 ዓመት ገይራ ኣላ እዚኣ። 100 ዓመት። ሕጂ ራእሲ ሰማ ግን ኮፍ ኢሎም ኩሉ እዚ ከም ዘስርሕዎ ኩሉ ከምዚ ኢልና ንብል ማለት እዩ። ራእሲ ሰማ መቓብር እዚኣ እያ። እዚኣ ምስ ሰበይቶም ቤተ ጨወን ዝበሃላ ሰበይቶም፣ እዚኣ መቓብሮም ናቶም እያ እዚኣ። ኣብዛ ቀጽሪ ኣላ፣ ኣብ ውሽጢ ሕጂ መፍትሒ የብልናን እምበር፣ ኩሉ ኣሎ፣ ዋላ ስእሎም፣ ዋላ ክስታዮም ኣብ ውሽጢ ኣሎ። እዚኣ መቓብሮም እያ ናቶም፣ ናይ ራእሲ ሰማ እዮም። ቤተ ክርስቲያን ካብ ትብል ከዓኒ 100 ዓመት ገይራ ኣላ ካብ ትስራሕ። ብ1918 ግእዝ ተሰሪሓ፣ ከምዚ ይመስል ናቶም መቓብር እዚኣ እያ። ካልእ ናይ ኣሕዋቶም ናይ በዓል ደጋት ኣብርሃ ገለ መለበሱ ኣሎ። ብዝኾነ ከምዚ ይመስል እዚኣ ግን እታ ቀንዲ መቓብሮም። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደድ በመንሱራ፣ ተሰነይ ዓሊ ግድር ክሳብ ዶብ ሑሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል። ዳሎራ፣ ማርሳ ተኽላይ ጉልቡብ፣ ማዕሚዶ ነዝሃራ፣ ቀብሪ ወእቲ ኣልጌን፣ ገረግር ኣስመራ፣ ዓራግ ምስ ሓሊበት፣ ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ክቡራት ተኸታተልትና፣ ሕጂ ድማ ኣብ ሰገነይቲ ኢና በጺሕና ዘለና። ኣብ ሰገነይቲ ኣብ መቓብር ናይ ደግያት ባህታ ሓጎስ ኢና ንርከብ ዘለና። ሕጂ ደግያት ባህታ ሓጎስ ከምቲ ኩላትና ንፈልጦ ኣብ 1894 ምእንቲ ህዝቡ ምስ ጥልያን ተዋጊኡ ነቲ ኣብዚ ከባቢ ዝነበረ ናይ ጥልያን ሓላፊ ኣሲሩ ናብ ሓላይ ከይዱ ነዚ ህዝቢ እዚ ኣነ ሓራ ከውፅኦ እየ፣ ካብ ናይ ባዕዲ ክከላኸል እየ፣ ሓራ ከውፅእ እየ ኢሉ እንዳፈከረ ንሓላይ ዝኸደ ደግያት ባህታ ሓጎስ ኢና ንርከብ ዘለና። እዚ ትርእይዎ ዘለኹም ድማ መቓብር ናይ ደግያት ባህታ ሓጎስ እዩ። ከም ዝፍለጥ እቲ ካብቲ ፍሉጣት ኣበሃህላ ናይ ደግያት ባህታ ሓጎስ ንሓዉ ሰንጋል ዝበሎ፣ ሰንጋል ሓወይ እምብዛ ኣይትዓሹ፣ ጻዕዳ ተመን እንተነኺሱ ደላሊኻ ኣይርከብን እዩ ፈውሱ ኢሉ ነቲ ንዕኦም ንምትዕሽሻው ኢሉ ጥልያን ዝጥቀመሉ ዝነበረ መዓር ዝመስል ነገራት ንዑ ንምግላጽ እዩ እምብዛ ኣይትዓሹ እንዳበለ ዝገልጾ ነይሩ ማለት እዩ። ከምቲ ትርእይዎ ዘለኹም እዚ መቓብር ነዚ ይመስል። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችእቲ ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ክቡራት ተኸታተልትና፣ ሕጂ ከም ትርእዩና ዘለኹም ዓዲ ቀይሕ ሓሊፍና ኣብ ተኾንዳዕ ኢና ንርከብ ዘለና። ተኾንዳዕ እዚ ብምሉእ ትርእይዎ ዘለኹም ከባቢ ተኾንዳዕ ይበሃል። ተኾንዳዕ ከም ንፈልጦ ኣብ ንግስነት ዳዕማት ካብተን ዓበይቲ ናይ ስልጣኔ ከተማታት ዝነበረት ሓንቲ እያ። ምስ ቀሓይቶ እቲ ብፊት ዝረኣየና ዘሎ ጎቦ ብምሉኡ ቀሓይቶ እዩ። ምስ ቀሓይቶ ምስ በዓል መጠራ ደተኣሳስር ከዓ እዚ ተኾንዳዕ እዩ ማለት እዩ። እቲ ተኾንዳዕ ሓንቲ ካብተን ዓበይቲ ከተማታት ኣብ ንግስነት ዳዕማት ዝነበራ ናይ ንግዳዊ ስልጣኔ ዝነበራ ከተማ ሓንቲ እያ። ከምዚ ትርእይዋ ዘለኹም ርኢና ኣለና። መሬት ከይሓዘና ዓይኒ ከይሓዘ ንሰንዓፈ ንጎይ ኢና ዘለና። ዝያዳ መግለጺ ኣብ ሰንዓፈ ምስ ኣተና ክንገብረልኩም ኢና። ምሳና ትከታተሉ ከም ዘለኹም ጥርጥር የብልናን። ሰናይ ጉዕዞ። ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኽራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ታሪኽ መጻሕፍቲ ናይ ብዙሕ ዘበናት ኣዱሊሱን ዙላን። ክቡራት ተኸታተልትና፣ ከምዚ ክትዕዘቡና ዝጸናሕኩም ካብ ኣስመራ ተበጊስና ሕጂ ናብ ከተማ ሰንዓፈ ኢና ኣቲና ዘለና። ጽባሕ ሌላ ምስ ከተማ ሰንዓፈ ናይ ዕዳጋ፣ መጠራ ከምኡውን በለው ከለው ናባኹም ከነብሎ ምዃንና ቃል እንዳኣተና ኣብ ዘለኹሞ ብሩኽ ምሸት። ንጠምት ንደቡብ ጎቦ እምባሴራ ለምለም ዓሚቑ መሬት ጎላጉል ናይ ዓላ ጀራዲን ወይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውቲ ህድሞ። ክቡራት ተኸታተልትና፣ ከመይ ትሓድሩ? ከም ትርእዩና ዘለኹም ብንግሆ ተሲእና ኣብ ከተማ ሰንዓፈ ዘወርወር እንዳበልና ሌላ ከተማ ሰንዓፈ ናባኹም ከነብሎ ኢና። ንስኻትኩም ድማ ንዘለኩም ዝኽሪ፣ ጦብላሕታ፣ ኣፍልጦ ብዛዕባ ከተማ ሰንዓፈ ኣብ ቦታ ኮመንት እንዳስፈርኩም ምሳና ክትከታተሉ ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። መሮር ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኣኽራን ዓበይቲ ታባ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊሱን ዙላን ናይ ምዕባለ መሰረት ዳህላክ ናኹራ ደሴ። ክቡራት ተኸታተልትና፣ ከምዚ ትርእዩ ዘለኹም ኣብ ከተማ ሰንዓፈ እየ ዘለኹ። ሕጂ ሓደ ነባሪ ከተማ ሰንዓፈ እየ ረኺበ ዘለኹ። ሙሉእ ሽሙ ከላለየኒ እዩ። ኣብዚ ከተማ ድማ ሒዝኒ ዘወርወር ክብል እዩ። መጀመርታ ሙሉእ ስምካ ከተላለየና። ሙሉእ ስመይ መምህር ኣያል ቅበት ኪዳነ እበሃል። ኣባል ሚኒስትሪ ትምህርቲ እየ። ኣብዚ ከተማ ድማ ነባሪ እየ። ሕራይ መምህር፣ ምስ ከተማ ሰንዓፈ ክተላለየና ኢና ሕጂ መጺና ዘለና። በየን ተጀመርና ሕሸና? ንሓና ኣብኡ ከለና ጽቡቕ ነገር ኣብ ቅድሜና ስለ ዘሎ፣ በዚ ህንጻ እንተጀመርና፣ ልምዓታዊ ህንጻታት ኣሎ ኣብ ቅድሜና፣ ብኡ ንጀምር። ሕራይ፣ እዚ ንሪኦ ዘለና ሓድሽ ህንጻ ኣብ መንጎ ኤሪትራን ኢትዮጵያን ኣብ 98 ተፈጢሩ ዝነበረ ኩነታት ብሰንኩ ዓንዩ ነይሩ። ሕጂ ግን ምስ ዘሎ ሩፍታን ሰላምን ከኣ ድሮ ኣብ መወዳእታኡ በጺሑ ኣሎ። እዚ ናይ እንዳ ኤሪቴል እዩ። ከምዚ ትርእይዎም ዘለኹም ከኣ ኣብ ጽቡቕ ኩነታት ኣሎ። መዓስ እዩ ተሃኒጹ ነይሩ ቅድሚ ምፍራሱ? እዚ ኣብ ናይ 99 ክሳብ ኣብቲ መወዳእታ ክሳብ 2000 ሳልሳይ ወራር ክኸውን ከሎ፣ ሙሉእ ንሙሉእ ቤትርኡን ገሉን ኣብ ጽቡቕ ደረጃ በጺሕሉ ዝነበረ እዩ። ኣብ ምጅማር ዝነበረሉ ግዜ እዩ። ሽዑ ምስቲ ዝነበረ ኩነታት ግን ብቲኤንቲ ዓንዩ። ሕጂ ኸኣ ምስዚ ዘለና ናይ ሩፍታን ሰላምን እዋን ከኣ ድሮ ኣብ ህንጸት ኣቲና ኣለና። ኣብ ጽቡቕ ደረጃ ከኣ በጺሑ፣ ከምዚ ትርእይዎ ዘለኹም ኣብ ጽቡቕ ኩነታት ኣሎ። ኣብ መወዳእታ ተዛዚሙ ነርክብ ንኾን ክንመጽእ ከለና ካልኣይ ግዜ። ኣገልግሎት ክህብ ጀሚሩ ነይሩ ድዩ? ኣገልግሎት ዝትህብ ነበረት ንእሽተይ እያ ነይራትና። እወ። ድሕሪኡ ነዚ መንግስቲ ብዓብዩ ወፍሪ ገይሩ ኣብ ሃኒጹ ኣብ መወዳእትኡ ኣብ ዝበጽሐሉ፣ እቲ ኩነታት ከኣ ናይ ሳልሳይ ወራር ስለ ዘርከበና፣ ምስቲ ናይ ኢትዮጵያ ዝነበረ ኩነታት ማለት እዩ፣ ሽዑ ዓንዩ ጸኒሑ። ሕጂ ግን ድሕሪ እዚ ኩነታት ምዕራፍና ከኣ እነህናለ ኣብ ህንጸት ኣትዩ ድሮ ምዝዛሙ በጺሑ ትርእይዎ ኣለኹም። ኣራይ ቀጺልና ካብዚኣ ከኣ ባንክላ ሓዳሽ ትስራሕ ናብኡ ንከይድ። እዚ ኣብ ቅድሜና ዝነለ ንሪኦ ዘለና ናይ ቀደም መደበር ፖሊስ ንኡዝ ሰንዓፈ ዝነበረ እዩ። ልክዕ ምስቲ ኣቐድም ኣቢለ ክብለኩም ዝጸናሕኩ፣ ኣብ እዋን ኲናት ናይ ኢትዮ ኤሪትራ ዝነበረ፣ ኣብቲ እዋን ኣብ ናይ ሳልሳይ ወራር እዩ ዓንዩ። ሕጂ ኸኣ ጋና እማን ነራግፍ ኣለና፣ ንሃንጻ ንኸውን። ደድሕሪ እዚስ ነርክበሉ ንኸውን። እዚ ኣብ ቅድሜና ትሪኦ ዘለኹም ሓድሽ ህንጻ ድማ ንባንክ ተባሂሉ ዝህነጽ ዘሎ እዩ። ሕጂ ቀደም ሆስፒታል እዩ ነይሩ። እዚ ትሪእዎ ዘለኹም ሆስፒታል ናይ ዝንኡስ ዞባና እዩ ነይሩ። ምስቲ ክንብሎ ዝጸናሕና ምስኡ ፈሪሱ፣ ሕጂ ግን መንግስቲ ኸኣ ሆስፒታል ኣብቲ ካልእ ቦታ ስለ ዝተሃንጸ፣ ድሮ ባንክ ይህነጽ ኣሎ ኣብዚ። ዳርጋ ምዝዛሙ በጺሑ ኣሎ። ኣብ ቀጻሊ ትመጽሉስ ገንዘብ ኣኪብና ክንጸንሐኩም ንኸውን። እዚ ጎቦታት ከ? ኣራይ ብጎቦታት ክንመጽእ ከም ዋርድያ ኮይነንኣ ዘለዋ እምባታት ክነላለየኩም። ኣብዚ ቅድሜና ዝነለይ ዓቢ እምባ፣ እምባ መጠራ ኢልና እንጽውዖ ታሪኻዊ ስፍራ እዩ። ነዛ ቅድሜና ዘላ ዓባይ ጨጓር ትሕቲኣ ኣግራብ ዝመሊእዋ ዘሎ ኸኣ እምባ ሳይም ትበሃል። ዓይኒ ሰንዓፈ ምናልባት ነሆም ትብላ እንተልያ በዛ ራዲነት ከፊትና ዘላ። ኦኬ፣ እታ ገረብ፣ እታ ጎቦ ኮይናስ? ጎቦ ኮይና ክብ ዝለትለ ናብዚ ዓይኒ ሰንዓፈ ኢልና ንጽዋዕ። ብሓፈሽኡ እቲ ከባቢ እዚ ነለይ ዓበይቲ እቲ እምባታት ዘሎ ማይ መንጉዳ ኢልና ንጽውዖ ዓብዪ ሩባ እዩ። ንሓኪር ገጹ ክረምቲ ማይ ኣብ ዝሃርመሉ ብኡ ዘበለ ማይ ንሓኪር እዩ ዝወርድ። ካብኡ ሓኪር ንበዓል ኣፎማ ዲጋ ኣሎ ብትሕቴና ናብኡ ገጽ ዝወርድ ማለት እዩ። እዚ ነተን ከባቢታት እዚአን በዚ ትማሊ ዝኣተኹምሉ ኸዓ እምባ ታሪኽ ኣላትኩም። እዛ ንሪኣ ዘለና እምባ ታሪኽ ኣሎ ኣብ ቅድሜና። ልክዕ ከምኡ ሰንሰለታዊ ጎቦታት እንዳሓዝካ ከይድካ ንእምባሴራ ኢኻ ትበጽሕ። በዓል እምባ ደርሆ ንብሎ እዚ ቦታ ኣለና። እዚ ነዚአን እዛ ከተማናስ ብጎቦታት እያ ተሓጺራ ዘላ ማለት እዩ። እዚ ፊትና ዘሎ እዚ ድሕሪ ነዚ ሆስፒታል እዚ ምዕናዉ ግዜ መንግስቲ ኤርትራ ንሽዑ ኣብ 2001 ናብዚ ምስ ተመለስና ካብ ማይ ሓባር ሆስፒታል ተባሂሉ እዩ ተሃኒጹ። ሕጂ እቲ ዓብዪ ሆስፒታል ብግቡእ ምስ ተሃነጸ ግን ኣባላት ሚኒስትሪ ጥዕና ነብሩሉ ኣለዉ ማለት እዩ። በታ ኮፍ ኢለን ኣላ ኣዴታት ንሪአን ዘለና ኸዓ ንዘን ነፍሰ ጾራት ኣዴታት ብቐረባ ኣብዚ ክንክን ይግበረለን ይረኣያሉ ማለት እዩ። ብሓፈሻ ግን ሰፈር እውን ናይቶም ኣባላት ሆስፒታል ከኣ ኣብዚ ኣለውና ማለት እዩ። ህንጻታት ከምዚ ክንሪኦ ዝጸናሕና እዚ ባንኪ ኢልና ኣብዚ ቅድሜና ኸዓ እንዳ ኣቡነ ኣረጋዊ ቤተክርስትያን እዩ ዝህነጽ ዘሎ። ኣብ ቅድሜና ዘሎ ዓብዪ ህንጻ ዳርጋ ተፋሪቑ ኣሎ፣ ግን ብዙሕ ነገራት ኣሎ ዘይተወደአ። ከምዚ ትርእይዎ ግን ኣብዚ ሓድሽ እዩ። እታ ነባር ቤተክርስትያን ንእሽቶ እያ፣ ብድሕሪት ኣላ። ምስቲ ስፍሓት ናይ ከተማ ህዝቢ ምስ ምውሳኹ እዚኣ ዓባይ ክትህነጽ ተገይሩ ጋና ኣብዚ ደረጃ እዚ በጺሓ ኣላ። ገና ግን ዝተረፋ ብዙሕ ነገር እዩ ዘሎ። ኣብ ደገ ዘለዉ፣ ኣብዚ ዓዲ ዘሎ ሰብ ኩሉ ብሓባር እንዳኾነ እዩ ዝሰርሖ ዘሎ። እዚ ከኣ እንዳ ሙፋር ከኣ ኣብዚ ዘለናዮ እዋን ከኣ እንዳ ኣውቶቡስ ህዝቢ ካብን ናብን ካብ ኣስመራ፣ ዓዲ ቀይሕ፣ ከምኡ ድማ ንሰርሓ ንኸደላ እዚኣ እዛ መበገሲትና ንኣውቶቡሳት ዘለዎ። እዚ ዘለናዮ ጎደና ንደቡብ ገጽና እንተኾይና ንበዓል ሰርሓ ንኸይድ ማለት እዩ። ካብዚ ንሰርሓ ክንደይ ኪሎ ሜተር እዩ? ካብዚኣ ንሰርሓ ናይ 24 ኪሎ ሜተር እያ። ንዛላምበሳ ክትኣቱ ኮይንካ ከኣ 1 ኪሎ ሜተር ኣላታ፣ 25 ማለት ክሳብ ዛላምበሳ ተብሉና 25 እዩ። ስለዚ ካብዚ ተበጊሰን ክሳብ በዓል ገለባ ከይዳ እየን ሰሉስን ቀዳምን መካይን ኣውቶቡስ ሓራት ትኸይድ እያ። እዛ ጎቦ ትርእይዋ ዘለኹም ፋርክላ ኢና ንብላ። ማለት ዓንተወይ ግድፍ ኣቢላ ጸኒሐ ፋርክላ ንብላ። እዚ ኣብቲ እዋን ብረታዊ ቃልሲ ዝነበረሉ ኣብቲ ዝባን ከምዛ ንሪኣ ዘለና ተቐላምጦት ዝባን ዘሎ ኣብኡ ናይ ኣምሓራ መዓስከር እዩ ነይሩ። 90 በዚ ህዝባዊ ግንባር በዚ ክኣትዉ እንከለዉ ኣብኡ ኮይኑ ትኩስ ነይሩ። መወዳእታ ምስ ወረደ እዚ ከተማ ከዓ ናጻ ኮይኑ ማለት እዩ። ኣብኣ ውሑዳት ጸኒሐን ትኩሳ ነይረን ብእሽካ ነይራተን ማለት እዩ። ልክዕ ከምቲ ዝበልኩም እዩ። እዚ ስግር ንእሽተይ ዝረኣየና ዘሎ እምባ ደርሆ ኢልና ንጽውዖ። እሱ እውን መዓስከር ናይ ኣምሓራ ዝነበረ እዩ ቀደም። ሕጂ ግን ናጻ ኮይኑ ልምዓት ዝካየደሉ ኣግራብና ብስነ ስርዓት ተተኺሉሉ ዘሎ እንስሳና ነዋፍረሉ ቦታ እዩ ማለት እዩ። ኣረ ኣንተ ከምዚ ከይድናዮ ዝጸናሕና እንዳ ኣውቶቡስ ርኢኹሞ ቀደም እዚ ነይሩ ፒያሳ። እዚኣ እታ ፒያሳ ኢልና ንጽውዓ ናይ ሰንዓፈ ኣብዚ ነይሩ እንዳ ኣውቶቡስ መጓዓዝያ ብምሉእ ኣብዚ ቅድሜና ዕጽውቲ ዘላ ገዛ ኣብዚ እዩ ነይሩ ቤት ጽሕፈቶም። ሕጂ ግን ምስ ስፍሓት ምስ ጽበት ተኣሽሙ ልክዕ ናብቲ ቦታ ከይደን ካብኡ በገሳ ኣለዋ ማለት እዩ። ቀደም ግን እዚኣ ነይራ እታ መበገሲትና። ሕጂ ግን እዛ ትሪእዋ ዘለኹም ንእሽተይ ተዳልያትልና ኣላ። ህዝቢ ካብዚ የውፅእ ኣሎ ማለት እዩ። ደቁ ዝለኣኽሉ ዝኾነ መንገዲ እንተመፅኣትካ ካብዛ ቅድሜና ዘላ እዚኣ ኣገልግሎት ናይ ሂምቦል እዩ። ሓዋላ ዝመፆም ከዓ ካብዚ ይወስድ ኣሎ ሕብረተሰብ ማለት እዩ። ሓደ እፎይታ እዩ። ናይ 25 ኪሎ ሜትር ሲ ቀኒስና ኣብ ውሽጢ ተቐቢልካ ዕዳጋኻ ጌርካ ኸዓ ናብ ስድራኻ ትምለስ። ሕራይ እዛ ቅድሚኹም ትሪእዋ ዘለኹም መከባቢያ ኸዓ ስታድዮም ኣብዚ ሕጂ ዝተሃነፀ እዩ። እዚ ህዝብን መንግስትን ተሓባቢሩ ሌጣ ጎልጎል እዩ ነይሩ። ኣብዚ 2 ዓመት እዚ ከምዚ ኮይኑ ዘሎ ገና ዘይተወድአ ነገራት ኣለዎ። ግን ከምዛ ትርእይዋ ብምሉኡ ከቢቡ እዩ። ሓጹር ተገይሩሉ ኣሎ። እታ ሜዳ ሕጂ ካብ ነጻ ኣብራኽና ገለና ንጉዳእ ዝነበርና ሕጂ ጽቡቕ ኣሎ። ግን ገና ኣይተወደአን ኣሎ። ትሪቡን ንባዕሉ ዋላ እቲ ናይ ሜዳ እውን ገና ሙሉእ ንሙሉእ ኣይተወደአን ኣሎ። እቲ መንእሰይ ግን ኣብዚ ይጻወት። ሕዚ ካብ ህጻናት ጀሚሩ ክሳብ እቶም ዓበይቲ ኣብዚኣ ሜዳ ኢና ንጻወት ዘለና ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄር። ከምኡ ድማ ጥምቀት ክኸውን ከሎ ኸኣ ኣብዚ ከምኡ እንዳ ሜራ ናይ መስቀል ኣብዚ ኢና ንገብሮ ዘለና። ስለዚ ክልቲኡ ሃይማኖታት ነዚ ኮላይ ናይ ደቁ መህነፂ ጥራሕ ዘይኮነስ ነንሕድሕዱ እውን ብሓባር ብእምነቱ ዝነብረሉ ዘሎ ከባቢ። ስለዚ ዝያዳ ኸኣ መጻኢ ምስ በለጸ ኸኣ ትርእይዎ ኣለኹም ኢኹም። ነፍሲ ወከፈን ኣንጎለን መብራህቲ ኣለዎ፣ ግን እቲ ናይ ስታድዮም መብራህቲ ኣይኮነን፣ ንግዜያዊ ናይ ሶላር መብራህቲ ተገይሩሉ ዘሎ ማለት እዩ። ፍልፍል ሰለሙና። እዚ ከኣ መባእታ ቤት ትምህርቲ ሰንዓፈ እዩ። እዚ ልዕሊ 80 ዓመት ዝገበረ ቤት ትምህርቲ እዩ። እዚ ትሪኦ ዘለኻ ቀጽሪ፣ ነዊሕ እዋን ኣይነበረን፣ ቀጽሪ ኣይነበረን እዚ ቤት ትምህርቲ እዚ። ብምትሕብባር ህዝብን መንግስትን ከኣ እዚ ቀጽሪ እዚ ተሃኒጹ፣ ድሮ ኣብቲ ውሽጢ ልምዓት ተገይሩስ ኣግራብ ኣዝዮም ኣብ ጽቡቕ ደረጃ ኣለዉ። ናት ቀላምጦሳት ኣለዉና። ስለዚ ካብ ቀዳማይ ክፍሊ ክሳብ ሓሙሻይ ክፍሊ ይመሃሩሉ። መከላሱ ኦርቶላ ውቅብቲ ከረና ባርካ ኣብ ጎኒ መባእታ ቤት ትምህርቲ ሰንዓፈ ኢና ዘለና። ካብዚ ንታሕቲ ከኣ ሓኪር እቲ ዕዳጋ ንጥፈታት ናይ ዕዳጋና ነካይደሉ፣ እቲ ዝበዝሐ ገዛውትና ዕዳጋ ናይ ደዃኹን ብምሉእ ዝርከበሉ ከባቢ ሕጂ ንወርዶ ኣለና። ካብዚ ዘለናዮ ኣትሒዝና፣ እቲ ዓንተይ ዝበልኳ ሻላ እዚ ቀጽሪ፣ እዚ ቅድሜና ዘሎ ኸኣ ትሪኦ ዘለኻ ኣግራብ ከመይ ኢሉ ጸቢቑ ኣሎ። ዳውን ሲንድሮም ኤንድ ኦቲዝም ተምሃሮ ኣብዚ ቤት ትምህርቲ እዚ ይመሃሩ እዮም። ከባቢ 24 ተምሃሮ ኣለዉና ኣብዚ። እዚኦም ከኣ ልክዕ ከምዚ ባንዴራ ኤርትራ ዘሎ ማልያ ምስ መጾም፣ እታ ክሳብ ሕጂ ተድንቐና እየ። መንግስቲ ፈቲናስ ባንዴራ ዘሎ ማልያ ሰዲድልና ኢሎም ንሰን እዮም ዝኽደኑ። ካልእ ዲቪዛ ኣይገብሩን እዮም። ንዐን ተኸዲኖመን ብስነ ስርዓት ኣብ ቤት ትምህርቶም ውዕሉ፣ ስነ ስርዓት ከኣ ከም ተምሃራይ ይፍደሱ ማለት እዩ። ጎላጉል ጽልማ ለገጭዋ ሰራይን መረብ ምላሽ ዝዓደይ ደምበላሽ ቆሓይን ብተፈጥሮ ሃብታም። ሕጂ ናብቲ ዕሙር ዕዳጋ ገጽና ኢና ንኸይድ ዘለና። ስለዚ ካብዚ ንታሕቲ እቲ ዕዳጋ እዩ። እዚ ድኳኹንቲ ከም ትሪእዎ ዘለኹም እንዳ ክዳውንቲ፣ መብዛሕትኡ ናይ ክዳውንቲ ጨርቃ ጨርቂ እዩ። ካብዚ ንታሕቲ ልክዕ ኣብዛ ቅድሜና ዓባይ ቢንቶ ኣላትና፣ መሰጋገሪት ማለት፣ ካብዚ ላዕላይ ዘሎ ንበይኑ። እዚ ካብ ዘለናዮ ከባቢ ኣብ ማእኸል ኣለና ናይቲ ከተማ ማለት፣ ካብ ፒያሳ ወሪድና ኣብዚ ማእኸል ኣለና። እዚ ቅድሜና ትሪእዎ ዘለኹም ጥንታዊት ሓኪር እዩ። ሓኪር ዓባይ ይብሉ እዞም ዓበይቲ ወለድና ዘጽንሑና፣ ሓኪር ዓባይ እንዳበሉ ይጽውዕዋ። እዚኣ ሕጂ ናብ ሓኪር ንኣቱ ኣለና ብዓባያ ማለት እዩ። ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባት ካላ ዶጎል ምጽዋዕ። ኣብዚ ውሽጢ ናይ 3 ዓመት ከባቢ እዚ መገዲ ውሕጅ ነይሩ፣ ፍግረ መሬት፣ ሓያል ፍግረ መሬት ይካየድ ነይሩ። ምምሕዳር ንኡስ ዞባ ምስ ህዝቢ፣ ከምኡ ድማ ኣብ ናይ ክረምቲ መማእተት ተምሃሮ ብምውህሃድ ኣብዚ ደረጃ እዚ በጺሑ ኣሎ። ሕጂ ፍግረ መሬት የለን። እዚኣ እትርእይዋ ዘለኹም እውን ኣብዚ ቀረባ መዓልታት ንኡስ ዞባ ምሩጽ ሓመድ ኣምጺኦም ኣስተኻኺሎምላ፣ ክሳብ እቲ ንገጠር መውጽኢት ኮይናትና ኣላ ማለት እዩ እዛ ጽርግያ እዚኣ። ስለዚ እታ ዓንተይ ቢንቶ ኣላትና መፍለይ ዝበልኩም ኣብዚኣ ቢንቶ እዚኣ በጺሕና ኣለና። እዚ ሕጂ ናብቲ ዕዳጋ ኣብዚ ቅድሜና ዕዳጋ ደርሁት ናይ እንቋቑሖ ንጽበየና ኣሎ። እቲ ልምዓት ጽቡቕ ከም ዘሎ ንእግረ መገድና ምናልባት እቶም ኣናእሽቱ መንእሰያት ነዚ ዘይፈልጥዎ ኣበይ ከባቢ ኣቲና ኣለና ከይብሉና ሓኪር ንኣቱ ኣለና። ሕጂ ናብታ ቢንቶ በጺሕና ኣለና ማለት እዩ። ጀማሪ ናይ ሰውራ ሩባ ኣባርካ ዓረዳይ። እዚ ዘለናዮ ቦታ ዕዳጋ ደርሁ እዩ። ስለዚ ኣቐድም ኣቢልና ብስግር እዩ ጸኒሑ፣ ግን ሕጂ ናብዚ ቦታ ተቐይሩ ኣሎ፣ ናብ ጥጡሕ ቦታ ኣብዚ ኣሎ ዕዳጋ ደርሁ፣ እንቋቑሖን ደርሆን ኣብዚኣ ኢኻ ትገዝእ ማለት እዩ። ምናልባት ኣብ ኣስመራ እንድሕር ደኣ ዘየቢልኩም ካብዚ ክትማልኡ ትኽእሉ ኢኹም። ቀብሪ ወእቲ ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። 200 ክሳብ 190 ይብላና ኣለዋ ነዚ ደርሆ። ስለዚ ምስ ኣስመራሲ ኣብዚ ትርእይዎም ኣለኹም፣ ከም ድልየትኩም ኢኹም ትረኽቡ። ተድሊኹም ከዓ ክትማልእ ትኽእል ኢኺ፣ ጸገም የብልና። ክንምለስ ከለና። በቃ፣ ሕረ። እዚ ትርእይዎ ዘለኹም ምጥሐ እዩ። በዚ ምዕራባዊ ሸነኽ ናይዚ ንኡስ ዞባና ብበዓል ከሽዓት፣ ጉርጉር ከባቢ ዘሎ እዩ ዝፈሪ። ስለዚ ቀዳም ካብ ርሑቕ እዮም ተሰኪሞም መጺኦም ዘለዉ እዞም መንእሰያት፣ እዞም ህጻናት ትርእዮም ዘለኹም። ንምለሊክ ክንደይ እያ እዛ ወደይ? ኣ? 10። ካበይ ዓዲ መጺኻ? ኣ? ሰራውስ። ካብ ሰራውስ እዩ መጺኡ። ሰራውስ በዚ ንዓቐብ ታሪኻ ትመጹ ከለኹም ንምዕራብ ዝገደፍኩሞ ከባቢ ማለት እዩ። ሃበና በል፣ ናይ 10። ናይ 10 ሃባ። ጽቡቕ ርኢኻ፣ መዚንካ ሃበ። መን እዩ ሽምካ? ሚልክያስ። ክንደይ ክፍሊ ትምሃር? ሓምሻይ። ሓምሻይ ክፍሊ? ኦ፣ ሕጂ ደኣ ዕረፍቲ ድዩ ዘሎ ትምህርቲ? እወ። ትምህርቲ ዕረፍቲ እዩ ዘሎ። ሸቐጥ እሞ ከመይ ኣሎ? ከመይ ኣሎ ሸቐጥ? ጽቡቕ። እዚ ትገዝእዎ ዲኹም ዋላ ተውርድዎ? ነውርዶ። ካብቲ ገረብ ኬድኩም ብኸመይ ኢኹም ተዳልውዎ? ብእምኒ። እ? ብእምኒ። ብእምኒ ትሃርሞ? እወ። ሽዑ ብድሕሪኡ ኸ? ይረግፍ። ኣብ መሬት ይረግፍ። እወ። 10። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ። ሕጂ ማእኸል ዕዳጋ ኣቲና ኣለና። ከምዚ ትርእይዎም ዘለኹም ኣብዚ ቁሩብ እዞም ተሰሪሑ ዝመፀ ንብረታት ኣብዚ ይሸጡ፣ ነዚ ድራር እለቶም ዝብሉ ማለት እዩ። እዚ ከባቢ እዚ ዕዳጋ ልክዕ ኣብታ ሹቕ ማእኸል ኣቲና ኣለና። እዚ እዚ ኣለና፣ ቅድሜና ኩዳር ኣሎ ናይ ኣትክልቲ፣ ካብኣ ከዓ ናይ እኽሊ መጀመርያ እንዳ እኽሊ ክንረክብ ኢና፣ ካብኡ ከዓ ናይ ኣትክልቲ ኩዳር ክንረክብ ኢና ማለት እዩ። ኣብ ሰንዓፈ ጣፍ ይበቁል ድዩ? እዋ፣ ንበዓል ከባቢ እዋ። ድብድብ፣ ሰርሓ፣ እዋ። ኣንበሰተ ገለባ፣ እዋ። ተኾይቶ፣ እዚ ከባቢታት እዚ ጣፍ የብቁል። ጣፍ የብቁል። ጀርዲን ኢላ በርዒድ መከላሱ ኦርቶላ ውቅብቲ ከረና ባርካ ትሰግረላ መጻብብ ጎንፈሎም ጸላኢና ዝተዋሕጠላ። ዕዳጋ እኽሊ ከተማ ሰንዓፈ እዩ። ኣብ ኩዳር ናይ እኽሊ እዚ። ስለዚ ኣብዚ ሽቕለት ፈጢረን ዝነብራ ኣዴታት ኣለዋ እየን። ስለዚ ነዚ ዕዳጋ እዚ ሕብረተሰብ ናይዚ ከተማ ዘብለሉ እዩ። እቲ ካብ ገጠር ዝወፀ ኸዓ በታ ጎድኒ ኣላትና። እዋ። ኣብኡ ካብ እቲ ሓረስታይ፣ ቀጥታ ካብቲ ሓረስታይ ተደልያ ወፅእ ኣሎ፣ ካብዚ ይወፅእ ኣሎ። እዚኣ ግን እታ ዕዳጋ እኽሊ እያ ማለት እዩ። ትርእዮ ዘለኺ እዩ። ዋ፣ ሽሻይ እንሀለ፣ ተቋደሲ። ሕራይ። አ? እዋ። ሽሻይ ኣሎ፣ ክትቋደሲ ትኽእሊ ኢኺ። ከመይ ሓዲሮም? ከመይ ሓዲራትኩም? ሓዲርኩም ሓወቦ? ደሓን? ከመይ ሓዲርኩም? ሰላም ድዩ? ከመይ ኣለኻትኩም? ደሓን ዲኹም? ሽምኩም ከተላልዩኒ። እሺ፣ ተዓረ ገብረ ዮሃንስ ይበሃል። ክንደይ ደሎ ጣፍ? ክንደይ ዓመት ኢኹም ሸቂጥኩም? ከመይ ኣሎ ዕዳጋታት? ሰንዓፈ ከመይ ኣላ? ሓፈሻዊ። ጽቡቕ ኣሎ። ብዛዕባ እቲ ዕዳጋ ክብለጠ ከሎ እንድዩ። እወ። ግን ጽጋብ እዩ ዘሎ። ሕጂ እወ። ብዝኾነ እቲ ነገር እወ። ቂመት ዝበሃል የብሉን ሕጂ። እወ። ከም ዝደለኻ ተጋላቢጥካ፣ እወ። ጣፍ ስጋብ 3350 ኣሎ ዝጸበቐ። 1350? እወ። ጻዕዳ ጣፍ ድዩ? ጻዕዳ ጣፍ። ስርናይ ከኣ ትሽዓተ ኣሎ። ከም ስታይካ እዩ፣ ወላ ካብኡ ክውስኽ ክንከይ እቶ ቀንዲ ዕዳጋኡ ማለት እዩ። እወ። እዚ ኣሎ ተእካል፣ ዋላ እዚ ዓተረ ብርስን ዓተር እንተኾይኑ እውን ስጋብ ድዕሲ 50፣ 80፣ 75 ከም እኽሉ ኮታ፣ ከም እኽሉ እንዳገበርካ። እቲ ቀንዲ ነገር ኣብ 80 ይውድእ ባልደንጓ፣ ኣብ 60 ይውድእ ዓይኒ ዓተር። እዚ ኸ እንታይ ጥሑን? ፊኖ። ፊኖ። ፊኖ ስጋብ 70። 70? 70 ንኽንደይ ማለት? ንዕሲ። ዕሲ ሕጂ እንታይ? መስፈር ማለት። መስፈር። ርብዒት። ርብዒት። ርብዒት ማለት። ርብዒት። ርብዒት። ስለ ዝኾነ እወ። ጽቡቕ እዩ ዘሎ። ዋ፣ እዚ ሃገርናን መንግስትናን የቑመልና እምበር ጽቡቕ ኣሎ። ቂመት የብሉን እቲ ዕዳጋታት። ኣሃ፣ እዚኣ እታ ዕስሪት። እዚኣ እታ እዚኣ እታ ዕስሪት ትበሃል። ዕሲ ትበሃል እዚኣ። ንስኻትኩም ከኣ እቲ ዕዳጋ እንዳቦ ደጊመካ ዳእሲ፣ ጽቡቕ ጌርኩም ገሚትኩም ዓድኹም፣ መንግስትኹም፣ መንግስትና ጽቡቕ ከም ዘሎ ንተኣማመን ኩልና ማለት እዩ። ክንደይ ዓመት ተቐሚጥኩም ኣብ ከተማ ሰንዓፈ? 10 ዓመት። 10 ዓመት። እሞ ከመይ ኣሎ ከተማ ሰንዓፈ? ጽቡቕ ኣሎ። ብጣዕሚ ጽቡቕ ኣሎ። ሃዋህው ጽቡቕ ኣሎ። ሕራይ። ብሩኽ መዓልቲ በሉ። ብሩኽ መዓልቲ። ሕራይ። ሃብታም ብተፈጥሮ ዓዲ ወሓይዝ ሩባ። ሽምኪ፣ ሙሉእ ስምኪ ከተላሊና? ሽምኪ? ፋጡማ ዴም። እንታይ? ስገም። ስገም? እወ። ክንደይ? ክንደይ? 55። 55። እዚ ኸ ዕፉን? ዕፉን ክንደይ ኣሎ? 50። 50። እዚ ኸ ቀይሕ መሸላ? ክንደይ ኣሎ? ቀይሕ መሸላ 40። 40? እወ። እዚ ኸ ስጋ? ስርናይ። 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 ስርናይ 70። ስርናይ 70። ብርስን ከ? ብርስን 75። 75። ሕራይ። ሽክራን። ዓፍወን። ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ። ኣነ ዓብዱ እስማዒል ይበሃል። ዓብዱ እስማዒል መሓመድ ሳጓ ዓብዱ ሓለ ይበሃል። ብዓብዱ ሓለ ዝፍለጥ ኣብ ሰንዓፈ። እወ። ኣነ 1951 ኣብ ከተማ ሰንዓፈ ተወሊደይ፣ ኣብ ከተማ ሰንዓፈ ስጋብ ሕጂ ዝነብር ሰብ እየ። ብዛዕባ ካልእ፣ ንሕና ዓድና ከምቶም ጸላእቲ ዘውርይዎ ዘይኮነ፣ ጥሜት የብልናን። ሸሞንተ ዓይነት እኽሊ ትርእዮ ኣለኺ፣ ምናልባሽ ጣፍ ኣሎ፣ ስገም ኣሎ፣ ዕፉን ኣሎ፣ ዓተር ኣሎ። ዘየሎ ነገር የለን። ጥሜት ዝበሃል ኣብ ሃገርና የለን ብመሰረቱ። ንሕና ከምቶም ጸላእቲ ሃገርን ምዕራባውያንን ዘውርይዎ ዘይኮነ፣ ንሕና ንሰብ ክንቅልብ ንኽእል ሃገር ኢና። ጥሜት ዝበሃል የብልናን። ልዕሊ ኩሉ ኸ፣ ልዕሊ ብሬን፣ ልዕሊ ደሽካ፣ ልዕሊ ድሮን ሓድነት ኣለና። ሓድነት ዘለዎ ኣይጠምን እዩ። ሓድነት ዘለዎ ኣይስነፍን እዩ። ስለዚ ንሕና ሓድነትና ሓይልና፣ ሃገርና ገነት፣ ብኸምዚ ነብር ህዝቢ ኢና፣ ህዝቢ ኤርትራ። ሰንዓፈ ንኣብነት ናይ ክልተ ሃይማኖት ከተማ እያ። ናይ ክልተ ብሄር ከተማ እያ። ሳሆን ትግርኛን ማለት እዩ። ብሳሆ ንጻወት ነይርና፣ ትግርኛ ንጻወት ነይርና። ስለዚ ንኣብነት ብትግርኛ ኸበሮ ኸበሮ እዩ፣ ናይ ኣቦይ ናይ ኣባሓጎይ ንብል ነይርና። ብሳሆ ኸዓ ኣየ ኣለቶይ ላለይ ላለይ ያዓዞ ለላይ፣ ኣየ ኮጋዓዞ ኮጋዓዞ ያዓዞ ለላይ፣ ኣውላ ካሶይተ ኒካሶ ያዓዘ ለላይ፣ ማለሱንኩገ ዓስዓሶ ያዓዘ ለላይ፣ እንዳማሶ እንዳማሶ ያዓዞ ለላይ፣ ኣውላ ካሶይተ ኒካሶ እናበልና ከዓ ቋንቋ ሳሆ ንፃወት ነይርና። ሕራይ፣ ዕዳጋታት ሕጂ ከመይ እዩ ዘሎ? እንታይ እንታይ እዩ ዝፈሪ ኣብዚ ዕዳጋ ናይ ሰንዓፈ? ካበይ ካበይ ከባቢ እዩ ዝመጽእ? እዚ ዕዳጋታት ከም ትሪኦ ዘለኺ ስገም ኣሎ፣ እዋ። ዓተር ኣሎ፣ ዕፉን ኣሎ፣ ዓይኒ ዓተር ኣሎ፣ ቀይሕ ዓተር ኣሎ፣ ባልዶንጋ ኣሎ። እዚ ካብ ከባቢና ዝኣቱ እዩ። ብዝያዳ ዝያዳ ከባቢ ሽመጃና ናይ እቶት ቦታ እዩ። ሓይሊ ናይ ምግብና ካብ ሽመጃና፣ ካብ መስሓል ወደከለ ዝበሃል ቦታ፣ ካብ በዓል ማይ ጻዕዳ፣ ሸርሓ ናይ ጣፍ ቦታ እዩ። ጣፍ ካብኡ ዝያዳ ይመጸና። ጣፍ፣ ዕፉን ካብኡ ይመጸና። ስገም ግን ኣብዚ ዝያዳ እዚ ናሕና ከባቢ፣ ከባቢ እምባሴራ፣ ሽመጃና፣ እዚታት ዝያዳ እቶት ናቱ ስገምን ምሸላን እዩ። ስለዚ ጸገም ናይ ዝብላዕ የብልናን። ሕራይ፣ ሰንዓፈ ካብ ምንታይ ወጺዋ ሽም? ሰንዓፈ ሽም ናይ ሰብ ኣይኮነን። ቀደም ሰንዓፈ ማለት ቋንቋ ዓረብ እዩ። ሰንዓፈ ዝበሃሉ ዓሌት ኣለዉ። ዘርኦም ግን ካብ ዓብደላ ሰንዓ የመን እዮም። ሕጂ ብብዙሕ ወለዶታት ንሶም ናብ ጸለምቲ ተቐይሮም። ኣብዚ ኣውሊዕ ሓሓይለ ዝበሃል ክልተ ዓዲ ኣሎ። ኣብዛ ጥቓ ኬላ። ንሶም ዘርኢ ናይ ዓብደላ ሰንዓ እዮም። መበቆሎም ናይ ዓብደላ ሰንዓ ዘርኢ እዮም። ስለዚ ካብኡ ተበጊሶም እዮም ሰንዓፈ ዝብልዋ። ብናህና ኣዘራርባ ግን፣ በዚ ሓቀኛ ቋንቋ፣ በዚ ሓቀኛ ትርጉም ግን ሓኪር እዩ ሽሙ። ምምሕዳር ኣለና ሕጂ ኣብዚ ንኡስ ዞባ ሰንዓፈ። መጠራ ዝበሃል ምምሕዳር ኣሎ፣ ማእኸል ዝበሃል ምምሕዳር ኣሎ። ሕጂ እዞም ኣውሊዕ ሓሓይለ ኣብ ማእኸል ምምሕዳር ኣለዉ። ንሕና ሓኪር ኢና። ማሕተም ናይ ምምሕዳር ሓኪር፣ ምምሕዳር ሓኪር እያ ትብል። እታ ማሕተም ከይተረፈት ሽማ ሓኪር ስለ ዝኾነ ምምሕዳር ሓኪር ትበሃል። እዚ እየ ዝፈልጥ። ሽክራን። ማርታ ተኽላይ ጉልቡብ፣ ማዕሚዶ ነዝሃራ፣ ቀብሪ ወእቲ ኣልጌን፣ ገረግር ኣስመራ፣ ዓራግ ምስ ሓሊበት፣ ናይ ጀጋኑ ስፍራ። እዚ ስርናይ ክንደይ ኣሎ? 70። 70 ኣሎ። ጽልም ዝበለ እዩ። እዚ ቀይሕ ስርናይ። ቀይሕ ስርናይ። እዚ ኸ ክንደይ ኣሎ? 80። እዋ። ዕፉን? 55። እቲ እንታይ እዩ? ኣስማቱ እንታይ ዓይነት እንዳላለቐን? 60። ስገም 60 ኣሎ። ክንደይ ዓመት ኣብ ሰንዓፈ ተቐሚጥኪ? ብዙሕ ዓመት። ብዙሕ ዓመት። ብዙሕ ዓመት? እወ። እሞ ከመይ ትገልጽዮ ከተማ ሰንዓፈ? ከተማ ሰንዓፈ ጽቡቕ እዩ። እወ። ጽቡቕ እዩ። ከመይ እሞ ኣሎ ዕዳጋ? ዕዳጋ ደሓን እዩ። ክቡር ኣሎ ዋላ ከመይ ኣሎ? ደሓን እዩ። ማእኸላይ እዩ። ማእከላይ። እወ፣ ደሓን እዩ። መርየም እሺ። መርየም። ክንደይ ኣሎ ኮሚደረ? ኮሚደረ 12። ድንሽ፣ ሽጉርቲ ክንደይ ኣሎ? 20፣ ድንሽ 20። እወ። 12 ሽጉርቲ። ተቐማጢት ከተማ ሰንዓፈ ዲኺ? እወ። ክንደይ ዓመት ተቐሚጥክላ? ቆልዓ 8 ዓመት ኣለኹ። መጻኺ። እሞ ከመይ ኣሎ ከተማ ሰንዓፈ? ከመይ ክትገልጽያ? እንታይ ትዝክሪ ካብ ብንእስነትኪ ትሒዝኪ ከተማ ሰንዓፈ? ጽቡቕ እምበር ሕማቕ ርኢና ኣይንፈልጥን። ጽቡቕ። ጽቡቕ ኣለና ማዕረ እዩ። ሕራይ፣ ሕራይ፣ የቐንየልና። ዙረሞ ሃገርካ ጠምት። ዘለኹ መስጊድ፣ እወ። መስጊድ ኣቡበከር ስዲቅ ይበሃል። ምኽንያቱ ቀደም ንእሽተይ ነይሩ። ንእሽተይ እንከሎ፣ 50 ሰብ ዘስግድ ንእሽተይ ገዛ ተሰሪሑ ነይሩ። ንዓኣ ዘስርሕዋ ኣቦይ ሓጂ እስማዒል ዓብዱ ዝበሃሉ ሰንዓፈታ እዮም ነይሮም። ኣብዛ ዓዲ ድኳን ዘለዎም ሃብታማት ዓረብ እዮም ነይሮም። ነቶም ዓረብ ኣተሓባቢሮም እታ ንእሽተይ መስጊድ ከባቢ 50 ሰብ ትስግድ ኣስሪሖም። ብድሕሪኡ ድሕሪ ናጽነት ደቂ ዓዲ ኮሚቴ ኣቋቒሞም፣ ካብ ደገን ካብ ወጻኢን ዝኾነ ወዲ ሰንዓፈ ተሓባቢሩ ከምዛ ትሪእዋ ዘለኹም ዓባይ መስጊድ ዳርጋ ኣብ ሃገር ደረጃ ብዘይካ ኣብ ኣስመራ ኣብ ኣቑርደት ይኹን ኣብ ካሊእ ክንዲዚኣ ትኸውን ምግፋሕ የለን። ኣብ ታሕቲ ኣንደርግራውንድ ኣሎ። ደቂ ኣንስትዮ ቅዲ ክዳን ይመሃራሉ፣ ይሰግዳሉ። ማዕረ እዚ ላዕሊ ዘሎ ኣንደር ኣሎ ኣብ ታሕቲ። ስለዚ በዚ ውሽጢ ማለት ድዩ? እወ፣ ኣብዚ ውሽጢ ኣብ ታሕቲ ኣንደር ኣሎ። ብመስጊድ ድዩ ዝእቶ? በዚ መስጊድ ዋላ ኣሎ፣ ኣሎ። በዚ መስጊድ ይእቶ እዩ። እወ። ኣሎ ኣንደር ደቂ ኣንስትዮ ክዳውንቲ ይሰፍያሉ፣ ይሰግዳሉ ማለት እዩ። ሕጂ እዚ ድሕሪ ናጽነት ዝተሰርሐ እዩ። እቲ ናይ ቀዳማይ መስጊድ 50 ሰብ ዘስግድ ዝበልኩኺ ግን ዘበን ጥልያን እዩ ሰሪሑ። ኣብ ዘበን ጥልያን ብልክዕ ዓመቱ ይፈልጦን እምበር ኣብ ግዜ ጥልያን እዩ ሰሪሑ። ቅድሚ እንግሊዝ ምእታዉ ኣብ ዘበን ጥልያን ተሰሪሑ። ብድሕሪኡ ብኡ ክንካየድ ጸኒሕና። ኣብኡ ኣቦይ ሼኽ ሓለጋርቦ ዝበሃሉ ሓላፊ ናይ መስጊድ ናይ ዘስግዱ ሓላፊ ኢማም ነይሮም፣ ሓጂ ሓለጋርቦ ዝበሃሉ። ኣላሁ ኣክባር ኢሎም ንሰጋዶ ዝጽውዑ ኣቦይ መሓመድ ሸኽ ዓሊ ይበሃሉ። ሽዑ መጋፎን ኣይነበረን ኣብቲ ግዜ እቲ። ኣብዚኣ ሓንቲ እምኒ ነይሩ። ኣብዚ እምኒ እዚ ደው ኢሎም ኣላሁ ኣክበር፣ ኣላሁ ኣክበር ክብሉ እንከለዉ ኣብቲ ጎልጎል ሽመጃና ይስማዕ ነይሩ። ልዕሊ ሜጋፎን ናቶም ድምፂ። ሽዑ ክሰግድ ዘሎ ይሰግድ፣ ከምኡ ኢና ንካየድ ነይርና ማለት እዩ። እቲ ቀንዲ እቲ ንእሽተይ መስጊድ ግን ዘበን ጥልያን ተሰሪሑ። እዋ። ሕጂ ግን እዚ ሕጂ ረኣዮ ክልተ ሽሕን ክንደይ ሓሙሽተን። 87 ናይ ሂላል ድዩ? እዋ፣ ብሂላል፣ እዋ። ተሰሪሑ ላዕሊ መስጊድ። ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት። ታሪኽ እንድሕር ተሰኒዱ ናብ ውሉድ፣ ናብ ውሉድ፣ ናብ ውሉድ፣ ናብ 100 ወለዶ ይሰጋገር። ስለዚ እዚ ትገብርዎ ዘለኹም ብጣዕሚ ጽቡቕን ኣድላይን ሰነድን እዩ። ነፋሲት እምባትካላ ዶ ደጎል ምጽዋዕ፣ ጎላጉል ጋሕቴላይ፣ እዚኣ እንዳ ሻሂ፣ ቤት ሻሂ፣ ቤት ቁርሲ ቆሓይቶ ትበሃል። ዋና ሑሰን ዓብደላ ይበሃል። ተሳኢሉ ዘሎ ታሪኽ ስእሊ ናይ ቆሓይቶ። ቆሓይቶ፣ እወ። እወ፣ ሽምታ ቆሓይቶ ካብ ምንታይ ወፂኡ ሽም? ቆሓይቶ ከም ሰንዓፈሲ፣ ዕድመና ይፍቅዶን መኣስ ስለምንታይ ወፂኡ ክንብል ኣይንኽእልን። ሕጂ ንግስተ ሳባ ኣብዚ ትሕጸብ ነይራ እዩ ዝበሃል። ብኣፈ ታሪኽ። ቆሓይቶ? እወ። ትሽዓተ ብሄራት ቆራፂ ህዝባ። ሓሰን ዓብደላ እስሓቅ ይበሃል። ክንደይ ዓመት ኢኻ ተቐሚጥካ ኣብ ሰንዓፈ? ኣብ ሰንዓፈ ደኣ ዕድመ ሙሉእ 60 ዓመት ትገብር ማለት እዩ። ከመይ ኣሎ እሞ ሰንዓፈ? ሰንዓፈ ጽቡቕ እዩ፣ ደሓን ኣሎ። ብጣዕሚ ጽቡቕ ኣሎ። ብኸመይ ኢኻ ቤት ቁርሲ ቆሓይቶ ኢልካ? ቆሓይቶ ስለ ዝኾንኩ ዓደይ፣ ኣብ ትውልዲ ዓደይ ቆሓይቶ ስለ ዝኾነ፣ ኣብዚ ተወሊደ ስለ ዝዓበኹ፣ እታ ሽም ናይ ቆሓይቶ ከዓ ኣብ ድምፂና እዚኣ ስእሊ ጌርና። ቆሓይቶ እንታይ እዩ ትርጉሙ? ቆሓይቶ ታሪካዊ ቦታ እዩ። እወ። ታሪካዊ ቦታ እዩ። እዚ ዝረኣኽዮ እዩ ከምዚ ስእሊ ዘሎ ኣብኡ ኣሎ። ኩሉ ሰብ ከዓ ንምብፃሕ ዝመፁ ዓዲ እዩ። ቱሪስት ይመፁ እዮም። እዎ፣ ናይ ቱሪስት ቦታ እዩ። ቱሪስትታት ከዓ ኩሉ ግዜ እዮም ዝመፁ። እሺ፣ የቐንየልና። ናይ ገንዘብ ሽክረን። ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። እዚ የማንና ዘሎ ዓዲ ጢሻ፣ ጢሻ ኣስላምን ክስታንን ብሕብረት ብዘይ ፍልልይ ዝነብሩሉ ዓዲ እዩ። ኣስላምን ክስታንን፣ ክስታን ከመርዕዉ እንከለዉ ክልተ ወራድ መርዓ ይወፍሩ። ናይ እስላም ሓደ፣ ናይ ክስታን ሓደ። ኣስላማይ ክምርዖ እንከሎ እውን ክልተ ወራድ መርዓ ይወፍሩ። ናይ እስላም ሓደ፣ ናይ ክስታን ሓደ። ናይ ዓዶም ልምዲ እዚ ክልተ ወራድ መርዓ፣ ብሓደ መርዓዊ ክልተ ወራድ መርዓ እዮም ዝወፍሩ። ስለዚ ብሕብረት እዮም ዝነብሩላ። ካብዚ ዘለናዮ ንጸጋም ዘሎ ኸኣ ንኡስ ዞባ ዓዲ ቀይሕ እዩ። ቀደም ዓዲ ዓገብ ይበሃል ነይሩ። ሕጂ ግን ፎሎ ሓዳጋ ኢሎምዋ ኣለዉ። እታ ዓዲ ዓገብ ገዲፎም ፎሎ ሓዳጋ ኢሎምዋ። እዚ ዘለናዮ፣ እዚ ልዕለና ዘሎ እዚ ከባቢ እዚ ከባቢ ወርሓሎ ተባሂሉ ይጽዋዕ። ናይ ጢሻ እዩ። ከባቢ ወርሓሎ እዩ እዚ። ቀንዲ መናሃርያ ናይ ጀብሃ ዝነበረ እዩ። በዓል ሓድሽ ወልደገርግስ፣ ኣማኑኤል ዑቕባይ፣ ኣሕመድ ቅድዊ፣ ዶክተር ፍጹም፣ በዓል ናይ ሕጂ ጀረናል ኣብርሃለይ ክፍለ ዘለውዎም፣ እዚ ቀንዲ መናሃርያ ናቶም ዝነበረ እዚ ከባቢ እዚ። ዶክተር ፍጹም ኣብዚ ከባቢ እዚ እዩ ተሰዊኡ። ኣብዚ ትሕተና ብዓይንና ሕጂ ኣይንሪኣን እምበር፣ ኣብዚ ትሕተና ገዛውቲ ኣለዋ፣ ህድሞ ኣብኡ ተሰዊኡ። ሕራይ፣ እዚ ቦታታት እዚ ኣነ ኣባል ክፍለ ሰራዊት 32 ስለ ዝነበርኩ፣ ኣብ ሳልሳይ ወራር፣ ሳልሳይ ወራር ወያነ ኣብዚ ቦታ እዚ ብምንባርና፣ እዚ ቦታ እዚ ከምዚ ኢሉ ክሳብ ታሕታይ ወርሓሎ ሰገር ብጥሻ ንታሪኻ ዘሎ ብምሉኡ ናትና ሒዞምዎ ነይሮም። እዚ ከኣ እዚ ቅድመና ዘሎ በረኽቲ እዚ ብምሉኡ፣ እዚ በረኽቲ እዚ ወያነ እዮም ነይሮምዎ። ዕለት 10 ወርሒ 6 2000 መጥቃዕቲ ኣብ ርእሲ ጸላኢ ተወሲዱ፣ ክብድ ዝበለ ክሳራ ዝወረደሉ መዓልቲ እዩ ነይሩ። እዚ ካብ ንጎሆ ጀሚርካ ክሳብ ምሉእ መዓልቲ መጥቃዕቲ ክካየደሉ ዝወዓለ እዩ። ኣብ መወዳእታ ብምሉኡ እዚ ዝባን እዚ እምባሴራ ተቋጻጺርና። ነዊሕ ግን ክንቅጽል ኣይከኣልናን። እቲ ሓይልና ናትና ብመውጋእትን መስዋእትን ተዳኺምና ስለ ዝነበርና፣ ወያነ ንግዜኡ ሓይሉ ዳግመ ምውዳብ ገይሩ፣ እዚ ቦታታት እዚ ንምሸቱ ካልኣይ ተመሊሱ ተቋጻጺርዎ። እንተዘይኮኑ፣ ክሳብ ክንደየናይ የጸግም እዚ፣ በዚ ጸድፊ እዚ ክትኣቱ ኣይትኽእልን፣ በዚ ጸድፊ ክትኣቱ ኣይትኽእልን፣ ሓንቲ መእተዊት እዚኣ ጥራይ እያ ነይራ ከምዚኣ ኢላ። በዛ መገዲ እዚኣ፣ በዛ ሓንቲ ቀጣን መገዲ እዚኣ ኣትዩ ግን ሰራዊት ብምሉኡ ንወያነ ዲስሚስ ኣቢሉ ተቋጻጺርዎ ነይሩ። ናይዛ ቦታ እዚኣ ዝገልጸልኩም እዚኣ እያ። ኣብዛ ቦታ እዚኣ ዝተገብረት ኣብዚ ክፍለ ሰራዊት 32 እያ ነይራ። 16 እውን ሽዑ መጽያትና ነይራ። እንዳ 12 በቲ ነይሩ። በዚ እውን ናይ ሽዑ 86 ሕጂ እንዳ 13 ዝበሃል ክፍለ ሰራዊት ከኣ በቲ ነይሩ። ዝያዳ ግን እቲ ሓይሊ ናይ ክፍለ ሰራዊት 32 እዩ። ኣብዚ እቲ ኩሉ መጥቃዕቲ ኣብ ርእሲ ወያነ ወሲዱ ደይቡ ዝነበረ ይኹን እምበር፣ ንበይኑ 32 ዘይኮነስ፣ እተን ካልኦት እውን ወሃብ ደገፍ ነይሩ። እንዳ 74 እቲ ዝበርትዐ ተራ ናይ ከቢድ ብረት እዩ ነይሩ ሽዑ መዓልቲ። እዚ እየ ክገልጽ ዝኽእል ኣነ። ክቡራት ተኸታተልትና፣ ከም ዝትዕዘብዎ ዘለኹም፣ ሕጂ ድማ ካብ ከተማ ሰንዓፈ ወፂኤ ናብ እምባሶይራ እየ ዝኸይድ ዘለኹ። እምባሶይራ ከምዚ ኣማዕዲና ንሪኣ ዘለና፣ እታ ማእከለይቲ ጎቦ እያ። እምባሶይራ ከምቲ ንፈልጦ ኣብ ኤርትራ እታ ዝበረኸት ጎቦ ወይ እምባ እያ ማለት እዩ። ሕጂ በፂሕናዮ ዘለና ምሕራብ ዝበሃል ዓዲ እዩ ማለት እዩ። ከምዚ ትርእዩና ኣለኹም፣ ጌና ጉዕዞና ቀጻሊ እዩ ዘሎ። ንእምባሶይራ እዩ መንገድና። ኣብ እምባሶይራ ኮይንና ሌላ ናይ እምባሶይራ ናባኹም ከነብለልኩም ኢና። ንስኻትኩም በዚ ነቕርበልኩም ዘለና መደብ ትዓግቡ፣ ትላለዩ፣ ምስ ከተማ ሰንዓፈ ሓፈሻዊ ሌላ ትገብሩ ከም ዘለኹም ጥርጥር የብልናን። ኣብ ቦታ ኮመንት ንዘለኩም ርእይቶ፣ ሓሳብ፣ ተዘክሮ እንዳስፈርኩም ምሳና ጉዕዞ ክትቅጽሉ ብኽብሪ ዕድመኩም። ሰናይ ጉዕዞ። ክቡራት ተኸታተልትና፣ ሕጂ ኣብ ምምሕዳር ጎሎ ማልሒ ዳጋ ኢና ንርከብ ዘለና። ንሶይራ እንዳኸድና ከለና ኣብ መንገዲ ናይ ምግራብ ንጥፈታት እንዳካየዱ ኢና ህዝቢ ረኺብናዮም። ምስኦም ሓደ ክልተ ዕላል ክንገብር ኢና። ንስኻትኩም ድማ ክትከታተሉና ብኽብሪ ዕድመኩም። ሰናይ ምክትታል። ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ። ስመይ ዓብደላ ኣሕመድ ሰፈር ይበሃል። ኣመሓዳሪ ከባቢ ጎሎ እየ። ምምሕዳር ከባቢ ጎሎ ኣርባዕተ ዓድታት ኣለዋ። ብኣርባዕተ ዓድታት ዝቖማ ማልሒ ደጋ፣ ኣጋራ፣ መርበድ፣ ጎሎ በዓላ ኣርባዕተ ዓድታት ኣለዋ። ብዝሒ ህዝባ ብስድራ ቤት 904 ስድራ ቤት፣ 4000 ብትንፋስ ማለት እዩ ዝነብረላ ምምሕዳር ከባቢ እዩ። እዚ ምምሕዳር እዚ፣ እዚ ዝዓበየት ጎቦ ናይ ኤሪትራ እምባሶይራ ውሽጢ እዚ ምምሕዳር እዚ እያ ትርከብ። መነባብሮ ናይዚ ህዝቢ ከዓ ዝያዳ ምስ ምርባሕ ንህብን ሞጋሰን ዝዓበየ መነባብርኡ፣ ብከፊል ከዓ ናይ ሕርሻ መነባብሮ ኣለዎ። ሕጂ እዚ ህዝቢ ኣብ ማእቶታዊ ስራሕቲ እንዳተሰርሐ ኢና ረኺብናዮ ዘለና። እንታይ እዩ ደሎ? እንታይ ዓይነት ስራሕቲ እዩ ዝካየድ ዘሎ? እዚ ህዝቢ እዚ ኩሉ ግዜ ኣብ ማእቶት ምስ ነበረ እዩ። እዚ ጥራይ ዘይኮነስ ኩሉ ግዜ እዚ ቦታ እዚ ፍርቁ ጎቦታት እዩ ኣጻዲፍ፣ ፍርቁ ከዓ እቲ ጎልጎል ዝኾነ ቦታ ከምዚ ትሪኣ ዘለኻ ኣካውሕ እዩ፣ ሓመድ ንምእካብ፣ ሓመድን ማይን ንምዕቃብ፣ እቲ ኣኻውሕ ናብ ሓመድ ቀይርካ ፍረ ዝርከበሉ ንሕርሻ ዝኸውን ስራሕ ካብ ነዊሕ ግዜ ኣትሒዙ እዩ ዝስራሕ ዘሎ። ሕጂ ግን ብዝማዕበለ እቲ ማይ ከም ዘይከይድ፣ ሓመድ ከም ዘይከይድ፣ ዝያዳ ማይን ሓመድን ዓቂብካ፣ እቲ ዝያዳ ዝኸይድ ማይ ከኣ ብኣገባብ ብሓደ ቦታ ከይዱ መሬት ከይሃሰየ ጸርዩ ናብቲ ታሕቲ ወሪዱ ጽሩይ ማይ ናብ ምስታይ ናይ ህዝቢ ናይ ጥሪትን ክኸውን ብኸምዚ ተሰሪሑ። ሕጂ እዚ ማይ እዚ ፋሕ ኢሉ ዝኸይድ ዝነበረ ውሕጅ ብሓደ ቦታ ከም ዝኸይድ መጀመርያ ይዕቀብ፣ ዝያዳ ምስ በዝሐ ኸኣ ብሓደ ቦታ መሬት ከይሃሰየ ከም ዝኸይድ ገይሩ ዝስራሕ ኣሎ ማለት እዩ። እዚ ማቶት እዚ፣ እዚ ሕጂ ንሪኦ ዘለና ካብ ወርሒ 10 ናይዚ ዝሓለፈ ዓመት ጀሚርና ኢና ስራሕናዮ። እቲ ካልእ ማቶት ግን ኣሎ፣ ጽርግያታት፣ ጽርግያ እቲ ሕጂ ክንሪኦ ንኸዶ ዘለና ጽርግያ ህዝቢ ባዕሉ እዩ ጀሚሩ። ባዕሉ። ሕጂ እዚ ኣብ ዝተፈላለየ ቦታታት እዩ ዘሎ እቲ ናይ ማቶት ስራሕ። እዚ ጥራይ ዘይኮነሲ ካብ ነዊሕ ግዜ ዝተሰርሐ ብውልቂ ኣብ ግራቱ ናይ ሓባር ኣብ ጎቦታት ምግራብ፣ ኣብ ሩባ ከትርታት፣ እዚ ጎቦ እዚ ጎቦ እዩ፣ ማይ የድልየና እዩ። እቲ ሩባታት ከትርካ ማይ ከም ዝሕዝ፣ እቲ ማይ ዝሃርም ማይ ከኣ ኣብ መሬት ተሰስትዩ እንደገና ከም ዝምለሰና ንምግባር ተባሂሉ ሲ ካብ ማቶት ደው ኢሉ ይፈልጥ። መዓልታዊ ከማን፣ መዓልታዊ፣ ኣብ ሰሙን ኣብ ሓደ ግዜ ዘይኮነስ መዓልታዊ ዝወፍር። መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ቆራጺ ህዝባ። ብሓጋዝ ወሪድካ ዓደርደ መንሱራ፣ ተሰነይ ዓሊ ግድር ክሳብ ዶብ ሑሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳ። ኣነ ኢብራሂም መሓመድ ኣሕመድ፣ እዛ ዓዲ ማልሐደጋ፣ እዛ ዛላታት መንገዲ ማይ፣ ኩላ ኣብቲ ዛላታት ኩላሃ ንሰርሕ ኣለና። ኩላሃ ኣብዛ ኩላሃ ላዕሊ ኩላሃ 300፣ ኖ፣ ኖ፣ 880 ሄክታር ከምኡ ሰሚዕና እምበር፣ ኩላሃ ኣብዛ ኻላስ ኣብዛ በፂሕና ኣለና። ኩሉ ኣብዛ ወሪድና ኣብዛ በፂሕና ኣለና። ኣብዛ ኸዓ ደሓን ኢና፣ ኣብዛ በፂሕና ኣለና፣ ደሓን ኢና፣ ወዲና ኣለና። በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ንሰርሕ ኣለና፣ ስራሕ ጽቡቕ ንሰርሕ ኣለና። ብወገንኩም እምበር ጽቡቕ ንሰርሕ ኣለና። ምዕቃብ ማይ፣ ምዕቃብ ሓመድ፣ ማይ፣ ምዕቃብ ሓመድ ንሰርሕ ኣለና። ጽቡቕ ንሰርሕ ኣለና። እምኒ ብርትዕ ደኣ ይብለና እምበር ንሰርሕ ኣለና። መንግስትና ዝፈቐደልና ስራሕ ንሰርሕ። ግን ንሱ እንዳሰራሕና እንከለና ደንጉይ ክብለና ከሎ እንታይ ይኸውን ኣሎ ንብል እምበር ንሰርሕ ኣለና፣ ጽቡቕ ንሰርሕ ኣለና። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ተኸታተልትና፣ ሕጂ ኣብ ምምሕዳር ከባቢ ጎሎ ኢና በጺሕና ዘለና። ከም ባሴራ ከም ትርእይዎ ዘለኹም፣ እዚ ብየማነይ ዘሎ ጎቦ እዩ። እቲ ዝዓበየ ዝበረኸ ጎቦ ኣብ ኤርትራ እምባሶይራ ኢና ንርከብ ዘለና። መደብና ጌና ቀጻሊ እዩ ዘሎ። ሰናይ ምክትታል። ዓዲ ይኹን መሮር ሓረስታይ ሃገርና ሓሪሱ ይድረር። እዛ ንሪኣ ዘለና ጎቦ ደገረዓሊ እያ ትበሃል። ደገረዓሊ ማለት ከዓ ብሳሆ ጨጋር ጎቦ ማለት እዩ። ኣግራብ ስለ ዘለዋ፣ ኩሉ ግዜ ገረብ ስለ ዘለዋ ብደገረዓሊ ትፍለጥ። እዚኣ ከዓ እዛ ቅድሚና ዘላ ጎቦ እዚኣ በዓል ቴታ እያ ትበሃል። በዓል ቴታ። ቴታ። እወ፣ ብሳሆ እዩ። እወ። ቴታ እንታይ ማለት እዩ ብሳሆ? በዓል ቴታ ማለት ሲ ወሓለታት ማለት እዩ። ስለምንታይ ከምኡ ተባሂሉ ኢልና ሓቲትናስ፣ እወ። ቀደምሲ ኣብዚ ከባቢ ሓዊ ተሳኢኑ፣ ጠፍዩ። ነፍሲ ወከፍ ስድራ ሓዊ ስኢኖም። እወ። ሕጂ ኣብኣ ክልተ ሰበይቲ ነረን ኣብኣ ዝሰፍራ። ኣብዛ ጎቦ እዚኣ። እወ። ሕጂ እታ ሓዊ ምስኣተን ጸኒሓ ኣብኣ። ወሓለታት ተባሂሉ። ሕጂ በዓል ቴታ ተባሂላ። በዓል ቴታ። በዓል ቴታ ትበሃል እሳ። በዓል ቴታ። እዚኣ ኸኣ? እዚኣ ደገራዓሊ ትበሃል። ጨጓር ጎቦ ማለት። እዚኣ ንሪኣ ዘለና ጎቦ ኸኣ እታ እምባሶራ ተባሂላ ትፍለጥ ጎቦ እዚኣ እያ። 3033 ሜትሮ ብራኸ ካብ ባሕሪ ኣለዋ። ካልኦት ንዓ ተሰንያ ጎቦታት ኣለዋ። ሰንሰለት ኣኽራን። ሓሰን ጋዳሌ፣ ኣሮሮ፣ መዓስከር ጀብሃ ዝነበሮ ቦታ ኣሎ፣ ታሪኻዊት ቦታ። ጎቦታት ነዛ ጎቦ እዚኣ ኣሰንየን ኣመልክዐን ዝኸዳ ጎቦታት ነናተን ኣስማት ኣለወን። ሶይራ እንታይ ማለት እዩ? ሶይራ ብሳሆ ክትርጎም ከሎ፣ ሶይራ ማለት ሲ ዝነትዕ ራህያ ዝዓይነት እዩ። ብካልኦት ከኣ ሶራውያን ይሰፍሩ ስለ ዝነበሩ ካብኡ ዝመጸ እዩ ዝብሉ ኣለዉ። ግን ብሳሆ ክንትርጉም ከለና ትነትዕ ራህያ፣ ዘይትነቅጽ ራህያ ማለት እዩ። ቀብሪ ወእቲ ኣልጌነ ገረግር ኣስመራ ዓራግ ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኽራነ ዓበይቲ ታባ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ ሃብታም ብተፈጥሮ ዓዲ ወሓይዝ ሩባ በዓልቲ ዓበይቲ ኽራነ ዓበይቲ ታባ። ኢንጂነር ዑስማን ንጉስ ሚካኤል ይበሃል። ሞያ ናይ ኣብ ምዕቃብ ማይን ሓመድን ልምዓት መስኖና ንኡስ ዞባ ሰንዓፈ ኣለኹ። ሕጂ ምስዚ ፕሮጀክት ናይ ምዕቃብ ማይን ሓመድን ኣብዚ ንኡስ ዞባ ዝስራሕ ዘሎ እዚ ነናቱ ዕላማታት ኣለዎ። እቲ በቲ ቀዳማይ ዝረኣናዮ ኣብኡ ኣሎ ነርሰሪ ፕላንት ንዋተር ሪቻርጅ እቲ ቀንዲ ዕላምኡ ነቲ ትሕተ ባይታዊ ማይ ንምህብታም ዝስራሕ ዘሎ። ኣብዚ ከኣ፣ ኣብዚ ንሪኦ ዘለና ሳይት እዚ ከኣ ንዲጋ ክስራሕ እዩ ኣብ ታሕቲ። ንዑ ካብ ድበት ንምክልኻል እቲ ቀንዲ ዕላማ እቲ ኣብቲ ሓመድ ዘሎ ቦታታት ከኣ ንምግራብ ዝካየደሉ ቦታታት እዩ። ምኽንያቱ ናይ ሕርሻ ቦታ ኣይኮነን። ሕጂ ነታ ዲጋ ድበት ንኸይትመልእ ዝከላኸል፣ ነቲ ሓመድ ኣትሪፍካ ከኣ ንንህቢ ድዩ ንኻልእ ነገራት ዝኾኑ ሳዕሪ መዓረ መብቆሊ ዝኾን ከኣ መብዛሕትኡ ኣኻውሕ ስለ ዝኾነ ቁሩብ ሓመድ እንተ ደኣ ሒዙ፣ ከምዚ ጉርብያ ዝበሃል ጽቡቕ ንመዓር ምህርቲ ጽቡቕ ምህርቲ ስለ ዝህብ ንኸምኡ ክበቑለሉ ዝኽእል ዛላታት ሰሪሕና ኣለና። ዝበዝሕ ሓይልና ኣብዚ ከትርታት እዩ ማለት እዩ። መስከረም እዩ ጀሚሩ። ካብ መስከረም ዳርጋ ኣርባዕተ ወርሒ ከባቢ፣ ሰለስተ ወርሒ። ንጠምት ንደቡብ ጎቦ እምባሴራ ለምለም ዓሚቑ መሬት ጎላጉል ናይ ዓላ ጀራዲን ማይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን መረብ ምላሽ ዝዓደይ ደምበላሽ ቆሓይን። ልክዕ ከም ዝረኣናዮ እቲ ንዲጋ ምስራሕ ስለ ዝኾነ ካብ ድበትን ካብ ገለ ሓመድ ኣዋህሊሉ ኸዓ ንኣሽቱ ቆጣቁጢ ሳዕሪ ማዕሪ ገለ መታን ከብቁል ዝስራሕ ዘሎ እዩ። እዚ ንሪኦ ዘለና ኸዓ ብፍግረ መሬት ተሃስዩ ዝነበረ መሬት ስለ ዝኾነ ናብ ንቡር ንምምላስ ዝስራሕ ዘሎ ስራሕ እዩ። ዝስራሕ ዘሎ ናይ ዛላን ናይ ከትርን ስራሕ እዩ ዝስራሕ ዘሎ። እዋ ሕጂ እዚ ሕጂ ኢንጂነር ክገልጾ ዝጸንሐ ካብ መስከረም ዝተበገሰ ካብዚ ዝሓለፈት ዓመት 2005 መስከረም ዝጀመርናዮ። ቅድሚኡ ግን ካብ 2016 ጀሚርና እዚ ከባቢ ብምሉኡ ምዕቃብ ማይን ሓመድን ብወፈራ ናይ ህዝቢ ክካየደሉ ዝጸንሐ፣ ብሳልኡ ኸኣ እዚ ዝረኣናዮ ምግራብ መደብ ተኻይዱ፣ ኩሉ ቦታታት ተገሪቡ፣ ገረብ ናብ ንቡር፣ በሪሱ ዝነበረ ገረብ ናብ ንቡር ንምምላስ፣ እቲ ሓመድ ንምዕቃብ፣ እቲ ገረብ ከኣ ናብ ንቡር ንምምላስ ነዊሕ ዝገበረ ማእቶት ልምዲ ኣለዎ እዚ ከባቢ። እዚ ሕጂ ብመደብ ብኢንጂነሪታት ዝምራሕ ግን ካብ ወርሒ 9 2025 ዝጀመረ እዩ። በዓልቲ ዓበይቲ ኻነ ዓበይቲ ታባዕ ትሽዓተ ብሄራት ቆራፂ ህዝባ። ንጠምት ንደቡብ ጎቦ እምባሴራ ለምለም ዓሚቑ መሬት ጎላጉል ናይ ዓላ ጀራዲን ማይ ዓይኒ ጎላጉል ሃዘሞ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይ። ክቡራት ተኸታተልትና፣ ሕጂ ኣብ እግሪ እምባሶይራ ኢና ንርከብ ዘለና። እምባሶይራ እቲ ዝነውሐ ጎቦ ኣብ ኤርትራ ኮይኑ፣ ንውሓቱ ካብ ጽፍሒ ባሕሪ 3013 ሜትሮን እዩ። ከም ዝርእይዎ ዘለኹም ሕጂ ኣብ ቅድሚ እምባሶይራ እየ ዘለኹ። እምባሶይራ ንመጀመርታ ግዜ እየ ዝርኢ ዘለኹ። ብዙሓት ተስፋ ይገብር በዚ ኣጋጣሚ እዚ ምሳይ ትላለይዎ ክትህሉ ነዚ እምባሶይራ። ዝነበረና መንገዲ ከኣ ነዚ ይመስል ነይሩ። በዚ ዘቕረብናልኩም ዓጊብኩም ክትኮኑ ተስፋና ሙሉእ እዩ። መደብና ግን ጌና ቀጻሊ እዩ ዘሎ። ሰናይ ምክትታል። በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት ኣዱሊሱን ዙላን ናይ ምዕባለ መሰረት ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ እዚ ዘለናዮ ቦታ ሲ፣ እዚ ቦታ እዚ፣ እዚ ጎቦ እዚ ከምዚ ዓንተቦይ ዝገለጽናዮ እምባሶይራ እዩ። እወ፣ ሕጂ ብኻልእ ወገን ኢና መጺና ዘለና። እወ፣ ብኻልእ፣ እወ፣ ብቕድሚት መጺና። ብሰሜን ናታ ኢና መጺና ዘለና። ብሰሜን ወገን። እዚ ጎቦታት ከኣ ምስኣ ሰንሰለታዊ ጎቦታት ናይ እምባሶይራ እዩ። እወ። እቲ በሪኽ ቦታ ሓሰን ገዳለ ይበሃል። እዚኣ በዓላ እምባሶይራ እያ። እታ ጎቦ እምባሶይራ ክበሃል ከሎ ሲ ሰንሰለታዊ እዩ። እወ። ሓደ ንቑጣ ሲ እታ በራኸ እምበር ወሲዳ፣ እቲ ጎቦ ብምሉኡ ሰንሰለታዊ። ሰንሰለታዊ ጎቦታት ናይ እምባሶይራ ይበሃል። ከምኡ ኮይኑ በዚ ኣጋራ ትበሃል ዓዲ ኣላ፣ ናብ ምምሕዳር ከባቢ ጎሎ ትመሓደር። በዚ ኸኣ ድሕሪ እዛ ጎቦ መርበት ዝበሃል ዓዲ ኣሎ፣ ናይ ኣብ ምምሕዳር ከባቢ ጎሎ ዝመሓደር። እዛ ጽርግያ ጫፋ በጺሓታ ዘላ ኸኣ ካልእ ምምሕዳር ኣሎ። ምምሕዳር ከባቢ ናርዕ፣ ተልሃ ናርዕ ዝበሃል ምምሕዳር ኣሎ። እዚ ሩባ ኣሎ፣ ናብ ፈሮ ዝወርድ ካብ ጥይሳ ጀሚሩ ሩባ ናባጋደ ዝበሃል ሩባ ኣሎ ኣብዚ መንጎ። ካብታ ሩባ ናባጋደ ንንየው ዘሎ ናይ ንኡስ ዞባ ዓዳይሒ በዓል ኮሓይቶ ዳምሒና እዚታት እዩ። ካብታ ሩባ ናብዚ ንኡስ ዞባ ሰንዓፈ ዝመሓደር ማለት እዩ። እዚ ጽርግያ ናይ ሓመድ መዓስ እዩ ኣትዩ? እዛ ጽርግያ እዚኣ ሲ፣ እዚኣ መንገዲ ዝበሃል ኣይነበረን ኣብዚ። እቲ ዝነበረ መንገዲ ኣጋር ሰብ፣ ሰብ ብኣጋር ብዘይ መጽዓኛ ዝኸዶ መንገዲታት ነይሩ፣ መንገዲ እዩ ነይሩ። ደሓር 2001 ብወፈራ ናይ ህዝቢ መንገዲ ገመል ተሰሪሑ። ቅድሚኡ ህዝቢ በዛ ሩባ እዩ ዝኸይድ ነይሩ። መንገዲ ገመል ተሰሪሑ ክሳብ 2022 በዛ መንገዲ ናይ ገመል ክንጓዓዝ ጸኒሕና ማለት እዩ። ኣብ መወዳእታ 2023 ምስ በጻሕና፣ መንግስቲ ኸኣ ይሕግዘና ስለ ዝነበረ፣ መግቢ ንስራሕ ይሕግዘና ስለ ዝነበረ፣ ንሕና እንታይ ወሲድና፣ እቲ መንግስቲ ዝገበረልና ሓገዝሲ ኣብ ሞያ፣ ኣብ ነባሪ ስራሕ ነእትዎ። ከምዚ ዛላ ሰሪሕካ እኽሊ በሊዕካ ዘይኮነሲ፣ ነባሪ ስራሕ ክንሰርሓሉ ኣለና ኢሉ እቲ ህዝቢ። ሕጂ 2023 እዚ ትሪኦ ዘለኺ መንደቕ፣ እዛ ናይዛ ጽርግያሲ ህዝቢ እዩ ጀሚሩ። ካብዛ ትጀምረላ ዘላ ቦታ 1 ኪሎ ሜትርን ፈረቓን ዛላ መንደቕ ሰሪሕና፣ እዚ ጎቦ ላዕለዋይ እንዳኣፍረስና ጎልጎል ገርና ምስ ሰራሕናዮ፣ ሽዑ መንግስቲ ሓጊዙና ማለት እዩ። እዚ ካብዚኣ ንንየው ዘሎ ህዝቢ ሓራስ ተሃሉ፣ ሕሙም ይሃሉ፣ ኣብ መንገድታት ይመውት ስለ ዝነበረ፣ እቲ ዕላማና ሲ ብዓቕምና ኣምቡላንስ ኣብ ሓደ ቦታ ከነብጽሓ ኣለና ኢልና ኢና ጀሚርናያ። ብዓቕሚ ህዝቢ ሲ፣ ብዓቕምናስ ነቲ ጸገም ንምፍታሕ ሲ፣ ተሰኪሞም ናብ ጎሎ ክንዲ ድምጹስ፣ እዛ ኣምቡላንስ ኣብ ሓደ ቦታ ንእሽተይ ማኪና ኣብ ሓደ ቦታ ከነብጽሓ ኣለና ኢልና ዝጀመርናዮ፣ ከምዚ ትርእዮ ዘለኺ ተነዲቑ ኣሎ፣ በዚ መንደቕ እዩ ተጀሚሩ። ካብኡ መንግስቲ ወይ ከዓ እዚ ማእከል ባዕሉ ሓጊዙና፣ ሓደ ኮሚተ ሰዲዱ፣ እቲ ህዝቢ ዝሰርሖ ዘሎ ገምግሙ ራእዩ ተባሂሉ፣ እቲ ሓይሊ ዕማም መጺኡ ርእይዎ፣ ጸብጻብ ቀሪቡ፣ ማሽነሪ መጺኡስ 9 ኪሎ ሜትር ሰሪሖምልና። ኣብ ናርዒ ፈሪዳለ ደጋ ትበሃል ቦታ፣ እታ መወዳእታ ቀላሚንጦስ ሓንቲ ትርእዩ ኣለኹም፣ መወዳእታ ዘላ። እወ። ኣብኣ እያ በጺሓ ዘላ። ሕጂ 9 ኪሎ ሜትር እያ ተሰሪሓ። ንሕና 1 ኪሎ ሜትርን ፈረቓን ብህዝቢ ተሰሪሑ፣ ካብኡ ቀጺሉ 9 ኪሎ ሜትር ተሰሪሑ። ሕጂ ነቲ ኣብዚ ዝነበረ ጸገም ክሳብ እታ በጺሓቶ ዘላ ቦታ ጸገም ተፈቲሑ ማለት እዩ። ድሕሪኡ ክንደይ ሓራሳት ናብ ሆስፒታላት መጺአን ብናእሽቱ መካይን ናይ ውልቂ ማለት እዩ። ክንደይ ሕሙማት ኮታ ዋላ ሕጂ ትሓልፍ ዝነበረት ማኪናሲ ናብታ ቦታ ክትበጽሕ ኢላ እያ ትኸይድ ነይራ፣ ሃይለኩስ ነይራ። ሕጂ ኣብዚ ዝነብራ ኣብ መንጎ ካብኣ ንኔው ዘሎ ጸገም ከም ዘሎ፣ ከምቲ ቀደም ኣሎ፣ ክሳብ ሕጂ ኣሎ። ክሳብ እታ ጽርግያ በጺሓ ዘላ ቦታ ዝነበረ ጸገም ግን ናይ መጓዓዝያ፣ ዘጋጥም ዝነበረ ናይ ሕርሲ ጸገም፣ ናይ ሕማም ጸገም ሎሚ የለን። መካይን ስለ ዝበጽሓ ናብኡ፣ እተን ብፍላይ እተን ኣደታትሲ ሕርሲ ክተሓዛ ከለዋ መኪና ጸዊዐን ናብ ሕክምና መጺአን ይሓርሳ ኣለዋ። ትሽዓተ ብሄራት ቆራጺ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን፣ መረብ ምላሽ ዝዓደይ ደምበላሽ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ እዚ መዓር እዚ ጻዕዳ መዓር፣ መዓር እምባሴራ ተባሂሉ ምሩጽ ዝኾነሉ ምኽንያት፣ መዓር ናይ ታበብን መዓር ናይ ግርብያን እዩ። ግርብያ ብሳሆ ብናይዚ ከባቢ ኣገላልጻ ኸኣ ዋሕዋሐ ኢሎም እዮም ዝገልጽዎ። ስለዚ ምሩጽ መዓር ዝኾነሉ ጻዕዳ መዓር እዚ ናይ እምባሴራ፣ እምባሴራ ከባቢኡ ብምሉእ ምብራቓዊ ጸድፍ ዝበሃል እዚ መዓር እዚ እዩ ዘፍሪ። ነፋሲት እምባትካላ ዶጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ኣለኹም? ሌላ ምስ ከተማ ሰንዓፈ ከመይ ትረኽቡ ኣለኹም? ሕጂ እምበኣር ኣብ እምባ መጠራ ኢና ንርከብ ዘለና። ኣብ እምባ መጠራ ደይብና ኣብኡ ዘሎ ታሪኻዊ ባህላውን ትሕዝቶ ናባኹም ከነብሎ ኢና። ንስኻትኩም ድማ ከም ወትሩ ምሳና ክትጓዓዙ ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ዓደርደ መንሱራ፣ ተሰነይ ዓሊ ግድር፣ ክሳብ ዶብ ሑሞራ፣ ሰፊሕ ጎልጎል ባርካና፣ ጀማሪ ናይ ሰውራ፣ ሩባ ባርካ ዓረዳይብ፣ ሰጣሕ ሩባ ዛራ። ከመይ ኣለኹም? ደሓን ዶ ኣለኹም? ደሓን ዶ ኣለኹም? ከመይ ኣለኹ ይኸኒ? ወዲ እዛ ዓዲ ዲኹም? እዋ። ኣነ ጋሻ እየ። እዋ። ጋሻ እየ መጸ። ጽቡቕ፣ ንምንታይ ናብዚኣ? እዎ፣ ክሪኦ ሌላ ክገብር ምስ መጠራ እየ መጽየ ዘለኹ። ኣብ መጠራ ክንደይ ዓመት ጌርኩም ገዛ እቲኣ ኣለኹም? ምዃና ኣይፈልጥን። ገዛኹም ኣብታ ጥቓ ዳዕሮ እያ? እዎ። እዎ። ታሪካዊ ዳዕሮ። ታሪካዊ ኣለቃ ዳዕሮ። ጣዕሙ ዕቑባ ይበሃል። እዎ። ክዳን ኣይፈልጥ፣ ገለ ኣይፈልጥ፣ ጥራይ እየ ወፂአ፣ ጽላሎተይ ንሳ እያ። እታ ዳዕሮ? መድሓንቲ የብልኻ፣ ዋላ ገለ መለ የብልኻ። ንእሽተኹም? እዚ መፂኡ፣ እዚ መፂኡ፣ እዛ ተረኪኣ ዳዕሮ እዚኣ። ቀልብ ናይ ሊቃውንቲ ናይ መላእኽቲ ቀልቦም እዚኣ እያ። ሓንቲ እንድሕር ጥዒምካ ካብዚኣ እወ። ከም ዘለኻ እዩ እታ። ድራር ድገሙኒ፣ ድራር ወስኹኒ የለን። ጽጋብ እዩ። እወ፣ ሕጂ ወወርሓ 12 ወርሓ ትፈሪ። በብወርሓ ግን ጽሑፍ ነይርዋ። እወ። እቲ ጽሑፍ ግን የለን። እወ። ተደምሲሱ። እምበር እቲ ሃወልቲ ናይ ሃለቃ ጠዓመ ገዛኢ ትበሃል። ኣምላከ ስብሐት ዑቕባ። ኣነ ኸኣ ጥራይ ክዳነይ ወጺኤ ተኸይደ፣ ዋላ ሓንቲ እርካን ዘይብሉ ቦታ እዚ። ጾሩ ጻድቃን ወእግዚኣብሔር ሰምዖሙ ወእምኵሉ ምንዳቤሆሙ። ቅሩብ እግዚኣብሔር ለየዋሃነ ልብ ዝበልኦም እዚኦማት። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ገብረስላሴ ገብረሚካኤል ካሕሳይ ይበሃል። ሓራይ። ብዝኾነ እቲ ዝርዝር ናይዚ ታሪኽ ናይዚ ዓዲ እዚ ኣብዚ ጽሑፍ ኣሎ። ብዝኾነ እዚ ሕጂ ኮፍ ኢልናዮ ዘለና ቦታ እዚ ዳዕሮ ምግቢ ናይዞም ቅዱሳን ዝነበረ ቦታ እዩ። 12 ኦም በብወርሓቱ ዝፈሪ ኦም እዩ እዚ ቦታ፣ እዚ ኦም እዚ። ኣብዚ ገዳም እዚ 5700 ሬሳታት ኣሎ ኣብዚ ገዳም እዚ ዝብሎ። ካብ ሃገሮም መጺኦም ኣብዚ ቦታ እዚ፣ ኣብዚ ዝኾነ ዝተፈላለየ በዓቲ ሰፊሮም፣ ካብኡ ወሪዶም ካብዚ ምግቢ እዚ ይበልዑ። ክዳን ኣይነበሮምን፣ ቆርበት እዮም ዝኽደኑ። እቲ ቆርበት እውን ኣብቲ እዋን እቲ ኣይርከብን። ብሓሳረ መከራ እዚ ጎቦ እዚ ትሪእዎ ዘለኹም ማይ የብሉን፣ እኽሊ እውን ኣይዝራእን። ሓደ 5700 ዝቕልብ ከኣ ኣይኮነን እዚ ጎቦ እዚ፣ እዚ ጎልጎል እዚ እውን ኣይኣኽሎምን ማለት እዩ። ግን ኣብቲ ግዜ እቲ እቶም ቅዱሳን ናብዚ ቅዱስ ቦታ ኣግኣዝያን ማለት፣ ኣግኣዝያን ማለት ግእዝ ዝዛረብ ህዝቢ ማለት እዩ። ካልእ ዘለዎ ናብ ምድሪ ኣግኣዚት ኢሎም መጺኦም ናብ ሃገር እዚ። ኣግኣዝያን ኣብዚ መጺኦም፣ ኣብዚ ጎቦ እዚ ከም ትሪእዎ ዘለኹም ሳዕሪ እንዳበልዑ ምግቦም፣ ጸሎት እንዳገበሩ፣ ምህልላ እንዳገበሩ ይነብሩ ነይሮም ማለት እዩ። ክነብሩ እንከለዉ ኸኣ ኣብዚ በለው ኮለው ዝተባህሉ ሰባት ዝነበሩ ኸኣ ሰባት ኣመንቲ ነበሩ። ኣብቲ እዋን እቲ ጎይላን ዕልልታን ኣብዚሖም፣ ንዓኣቶም ጸሎት ከሊኦሞም። ጸሎት ምስ ከልዎም ድማ ተማህሊሎም። ምህልላኦም ከኣ እግዚኣብሔር ሰሚዕዎም። ደሓር ናብ ንጉስ ካሌብ ዝተባህለ ኣኽሱም ዝነበረ መንግስቲ ኣብቲ እዋን እቲ፣ ንዓ ርድኣዮም ነዞም ቅዱሳን፣ ተሸጊሮም ኣለዉ ኣብ መካነ መጠራ ተባህለ ቦታ እሞ ከይድካ ኣድሕኖም ብዝብል ትእዛዝ ምስ ተውሃቦም፣ ኣነ መንገዲ ከፍተልካ እየ፣ ውሽጢ ውሽጢ መሬት ከይድካ ብኡ ትወጽእ ኢሎሞም። ንሱ ድማ እራ ኢሉ ተበጊሱ ምስ ሰራዊቱ ምስ ኣፍራሱ ብውሽጢ ውሽጢ መሬት ኣኽሱም ኣትዩ፣ ብዚ ኣውሊዕ እተባህለ ቦታ ብኡ ወጺኡ፣ ነዞም ትሪእዎም ዘለኹም ፈሪሱ ዘሎ እዚ ገዛውቲ ሽዑ እዩ ደምሲስዎም ይብል። ደምሲሱ ድማ ነዞም ቅዱሳን ኣብዚ ተኣኪቦም ነይሮም፣ ቅዱስ ሰብ መጺኡና ኢሎም ናብኡ ወሪዶም ሰላምታ ሂቦሞ እሞ፣ ሰላምታ ምስ ሃብዎ ኸኣ፣ ኣበይ ትነብሩ ኢሎም፣ ኣብዛ ጎቦ እዚኣ ንነብር፣ ክንደይ ትገብሩ፣ 30 ዓመት ንገብር ኢሎሞ፣ ሰላም ይግበረልኩም ኢሎም ንሳቶም ሰላምታ ተለዋዊጦም ማለት እዩ። ብድሕርኡ እቶም ቅዱሳን ናብዚ ቦታ እዩ ተመሊሶም። ንሱ ድማ ነዞም ኣብዚ ዝነበሩ ዓለውቲ ኣጥፊኡ ንኣኽሱም ከም ዝተመልሰ እዩ ዝብልና። ኣነ ብቓለይ እምበር ኣብዚ ዘሎ ጽሑፍ ናቱ። ሃረ መጠራ እንታይ ማለት እዩ? እቲ ስምሲ ካበይ ወፂኡ? መጠራ ማለት፣ መጠር ማለት ዝናብ ማለት እዩ። ቤት ገላኸይ ብቋንቋ ዓረብ። ሕጂ ብናህና ቃል ዳኣልና መጠራ ክበሃል ከሎ ሰብ ይገርሞ እዩ። መጠር ማለት ግን ዝናብ እዩ ብዓረብ። እዛ ዓዲ መጠር እያ ትበሃል። መጠር። ዝናብ ማለት እዩ። ዝናብ ማለት እዩ። ማይ ዝዘንብ። ሕተት ዋላ ንዓረብ ዝኾነ። ሕራይ፣ ቅድሚ ንግስነት ኣኽሱም ካብተን ዓበይቲ ታሪኻውያን ቦታታት እያ መጠራ። ሓንቲ ካብአን እያ ማለት እዩ። ከም በዓል ከስከሰ፣ ቆሓይቶ ካብተን ናይ ብዙሕ ናይ ንግዲ፣ ናይ ምዕባለ፣ ናይ ስልጣኔ ዝነበራ ከተማታት ሓንቲ መጠራ እያ ማለት እዩ። ሕጂ ብዛዕባ መጠራ እንታይ ኣሎ ከተላልዩና ትኽእሉ ብዛ ዓዲ ዘሎ ነገራት? እወ። እዛ ኣዕዋፍ፣ እዛ ገረብ ከ ካብ መዓስ እያ ከምኡ ኮይና? ክሳብ ሕጂ ከ ከምኡ ኢላ ዶ እንዳፈረየት ትኸይድ ኣላ? እዛ ዳዕሮ ትፈሪ እያ። ትፈሪ እያ። ክሳዕ ሕጂ። ካብ መዓስ እያ ከምኡ ጀሚራ ክትፈሪ? ንሳ ቅድሚ ማለትሲ ኣብቲ ንሶም ዝኣተውሉ ግዜ ድሕሪ ተስኣቱ ቅዱሳን እዮም ኣትዮም። ብ450 ዓመተ ምህረት ናብዚ ሃገር ኣትዮም። ሕጂ ካብ ሽዑ ክሳዕ እቲ ዝነበሩሉ እዋን ትምግቦም ነይራ። ካብኡ ድማ ክሳዕ ሕጂ በብማ ወርሓቱ እንዳፈረየት ኣይጠፈትን ክሳዕ እዚ ሕጂ ሰዓት። ኣብ ወርሒ ሓንሳብ ድያ ትፈሪ? ኣብ ወርሒ እዛ ሓንቲ እዚኣ። ሓንቲ እዚኣ። ሓንቲ ዛላላ ትፈሪ። እወ። እዚኣ ምስ ተወደአት ከዓ እታ ሓንቲ ዛላላ ትፈሪ። እወ። እታ ሓንቲ ዛላ ምስ ተወደአት እታ ሓንቲ ዛላላ ትፈሪ። 12። ከምኡ ኢላ 12 ዓመት ሙሉእ። እወ፣ ኣብ ዓመት 12 ጨናፍር በቢ ወርሓተን ይፈርያ። ብኸምዚ። ሕራይ። እዚ ጎቦ ኸ፣ እዚ ፊትና ዝረኣየና ዘሎ እምባ መጠራ? እዋይ። ካብ ላዕሊ ዘላ መስቀል ትረኣየና ኸ ናይ ምንታይ? መስቀል እዚኣ ፍራንኮ ተባህለ ጥልያን ሰሪሕዋ። እወ፣ መዓስ እዩ ሰሪሕዋ? ኣብ ግዜ ጥልያን፣ ኣብዚ መግዛእቲ ጥልያን። ቀሺ ተኽሊት ታረቀ ይበሃል። ከምዚ ሓውቢ ሃለቃ ዝበሎ፣ ብንጹር እቲ ታሪኽ ነጊርኩም ኣሎ። ብተወሳኺ ሕጂ ናይዛ መስቀል ኢልካ ሓቲትክና። እዚ መስቀል እዚ ፍራንቸስኮ ዝበሃል ጣልያን እዩ ሰሪሕዋ፣ ግዜ ጣልያን ማለት እዩ። ሕጂ እዚ ጣልያን እዚ ኣብቲ ግዜ እቲ ሽሞኛ ነይሩ። ከምዚ ሓለቓ ናይቶም ጣልያን ማለት እዩ። እዚ ስድራ ቤቱ ኣብቲ ናይ ዓዱ ኣብ ጣልያን ማለት እዩ፣ ከምዚ ደዌ ሕማም ተታሒዞም፣ ከም ስድራ ናቱ ማለት እዩ። ሕጂ እዚኦም ክበዓሮም ስለ ዝመጹ፣ እዞም ቅዱሳን እግዚኣብሔር እዚኦም ብዘይ ዝኾነ ተኣምር ኣብዚ ጎቦ እዚ፣ ተኣምር ናይ እግዚኣብሔር ፍቓድ ኮይኑ ኣብዚ ጎቦ እዚ ክሳብ 5700 ከም ተቐዲሙ ዝበሎ ይሰፍሩ። ኣነ ነዚኦም ከማልድ ኣለኒ። በቃ ንስድራይ ኣፈርክብ እንዳተባሃልኩ ከለኹ፣ ናይ ምምላስ እውን ጽበት ስለ ዝነበረ ንዕኡ፣ ኣነ ነዞም ቅዱሳን እዚኦም ክልምን እየ ኢሉ እታ መስቀል ሰሪሕዋ። ሕጂ ቀጥታ እታ መስቀል ምስ ሰርሓ ኣብዛ ጎቦ፣ እቶም ስድራ ቤት ናቱ ኸዓ ንተኣምር ናይ እግዚኣብሔር ሓይሊ ማለት እዩ። እቲ ደዌ ፍሑኽ ፍሑኽ ኢሎም እዮም ኣፈርክብ ኢሎሞ ነይሮም፣ ሓውዮም ተማሒሮም ይብል። ብኸምኡ እዩ እቲ ናይ እዛ መስቀል ሰሪሕዋ። እዛ ቤተ ክርስቲያን እዚኣ እውን ሕጂ ጣልያን እንታይ ነይርዎ፣ ነዊሕ ዓመት ኣብዛ ሃገር እዚ ስለ ዝገዝአ፣ ከምዚ ቅርሲ ናይ ሰሪሕኻ ምኻድ ባህሊ ነይርዎም። ማለተይሲ ታሪኽ ንዓለቶም እንዳዘከሩ ክኸዱ መታን ታሪኽ ይሰርሑ። ኣብዚ ዓዲ እዚ ሓደ ታሪኽ፣ ኣብቲ ዓዲ እዚ ሓደ ታሪኽ እናገበሩ ስለ ዝኸዱ ዝነበሩ፣ እዚ ቦታ እዚ ናይ ቅዱሳን ከምቲ ኣቐዲምኪ ዝበልዮ መናገሻ ምስ በዓል ኣዱሊስ፣ ቀደም ናይ መናገሻ ስለ ዝነበረ ኣብቲ ግዜ እቲ ዝነበሩ ነበርቲ፣ ሕጂ ኦቢ ሚካኤል ዝበሃል፣ ትራንኮኒ ዝበሃል፣ ጸዓዲኦም ነዚ ቤተ ክርስቲያን እዚ ዕድል ስኢኖም ይቀናንኡ ስለ ዝነበሩ፣ ነንባዕሎም ኣሕዋት ኮይኖም ታሪኽ እቲ ሓደ ከይሰርሕ፣ እቲ ሓደ ከይሰርሕ ስለ ዝቀናንኡ ዝነበሩ እምበር፣ ብዙሕ ክገብሩ እዮም ዝደልዩ ነይሮም ማለት እዩ። ሕጂ ብዝኾነ ቤተ ክርስቲያን፣ ሕጂ ዓብዪ ቤተ ክርስቲያን ኣሎ ኣብዚ ዝነበርቲ ደቂ ዓዲ ዘገልግልዎ ማለት እዩ። ኣብዚ ዝባን ኣሎ፣ ኣብዚ ዝባን ኣላ ናይዞም ደቂ ዓዲ ማለት እዩ። ናይ እንዳ ጻድቃን፣ ዕለተ ዕረፍቶም 19 ጥቅምቲ ስለ ዝኾነ፣ 19 ጥቅምቲ ከዓ ምስ ቅዱስ ገብርኤል ዕለቱ ስለ ዝውዕል፣ እዚ ዓዲ ሕጂ 19 ጥቅምቲ እዩ ዘብዕል፣ ናይ ቅዱሳን በዓል ማለት እዩ። ታቦት ከዓ ናይ ጻድቃን፣ ብተወሳኺ ከዓ እዚ ኪዳነ ምሕረት ይብል ማለት እዩ። ሕጂ እቲ ቤተ ክርስቲያን ንሱ ከም ታሪኽ እዮም ሒዞሞ፣ ግዜ ርኪብዎም እምበር፣ ንሳቶም ክሰርሕዎ እዮም ደልዮም ነይሮም። ከምዛ ሕጂ ፍራንቸስኮ ትብልያ ዘለኺ፣ ነዛ መስቀል ንብላ ዘለና ሰርሓ፣ ከምኡ ነታ ቤተ ክርስቲያን እውን ጀመርታ ንሳቶም እዮም። ቀዳማይ ትራንኮኒ ዝበሃል ጣልያን ምስ ሰረታ፣ ብድሕሪ ኦቢ ሚከል ዝበሃል ከዓ ኣፋሪቕዋ። ነዚ ክገብሩ ግን ተጻብኦ ይረኽቡ ነይሮም። ምኽንያቱ ታሪኽ ንኸይፍጸም ብቲ ናቶም ምቅንናእ ስለ ዝነበረ፣ ንኸይፍጽም ይመጽኦም፣ ንሶም ከዓ ኣቋሪጾማ ይኸዱ። ብዝያዳ ከዓ ደቂ ዓዲ ነበርቲ ከዓ መሊኦማ። ሕጂ ታቦት ናይ ቅዱሳን ሒዛ ኣገልግሎት ወርሒ ወርሒ 19 ገብርኤል ምሉእ ናይ ኣገልግሎት ግቡእ ይወሃባ ማለት እዩ። ሕራይ፣ ብዛዕባ እዛ ዳዕሮ ከዓ ገለ ክትብለና፣ ገሊጽዎም ድዩ? ሕራይ፣ ሕጂ ናይዛ ዳዕሮ ከምቲ ኣቐዲሙ ዝበሎ እንድዩ። ሕጂ እዞም ጻድቃን ሓሳረ መከራ፣ መቸስ ንጽድቂ እንድዮም ተሰዲዶም፣ እግዚኣብሔር ከዓ ሰሚዕዎም ማለት እዩ። ዓዶም፣ ከምዚ ዝበለኪ ካብ ሃገር ናይ ጸዓዱ፣ ከምዚ ሕጂ ንሕና ተሰዲድና ንኸዶ ዘለና በዓል ሮም፣ በዓል ሶርያ፣ ካብኡ እዮም መጺኦም ማለት እዩ። ሕጂ ዕላምኦም እዚኦም ንጽድቂ እዮም መጺኦም። ሕጂ ብባሕሪ ኤርትራ እዮም ከዓ መጺኦም ዝብል፣ ብዝኾነ ኣብዚ ዓዲ እዚ ዝነበሩ ነበርቲ እውን መጺኦምና። ሕጂ ከምዚ ታሪኽ ኣብዚ ኩሉ እኒሀለይ፣ መንበብናዮ ከይነውሐና እምበር፣ ሕጂ ብዝኾነ እዛ ዳዕሮ እዚኣ ግን ንምግቦም በቃ ንዕኦም ሳዕርን ኦመ ግዳምን እዮም ዝበልዑ ነይሮም። ሕጂ እዛ ዳዕሮ እዚኣ 12 ጨናፍር፣ ሕጂ ወርሒ ወርሒ ገለ ገለ ክፋል እያ ከማን ኣብቲ ዓመት ሙሉእ ግዲ ብሓንሳብ ንኽፈርያ ተቢልለን እምበር፣ ተርእያ ሕጂ ወቕቲ ናይ መስከረም፣ ጥቅምቲ፣ ሕዳር፣ ታሕሳስ እናበለት በብወርሑ ትፈሪ እያ ማለት እዩ። ዝሮ ዝሮ ግን 12 ወርሒ ምግቢ ናይ ቅዱሳን ናይ እግዚኣብሔር ሓይሊ። ንሳቶም ሳዕርን ኦመ ፍረ ናይ ገዳማት፣ ናይ ኦመ ገዳም ገለ ስለ ዝምገቡ ዝነበሩ፣ ንዕኦም ንምግቦም ተባሂላ እያ እዛ ዳዕሮ ናይ እግዚኣብሔር ፍቓድ ገይርሎም ማለት እዩ። ንፈጣሪ ከኣ ዝሰኣኖ ስለ ዘየለ ብኸምዚ እዩ ማለት እዩ። እዞም ኣቦና ጽሑፍ ነይራ፣ ሕጂ ተደምሲሳ ኢሎምና እሞ፣ እታ ጽሑፍ እንታይ እያ ትኸውን? ኣብዛ ዳዕሮ ዶ? እወ። እወ፣ ኣቐድም ኣቢሉ ነይሩ እንድዩ፣ እቲ ዝፈርያሉ ወርሓትሲ እወ። ነይሩ፣ ኣብዚ ገረብ ተጠቂዑ ነይሩ። ሓምለ የነይቲ ትፈሪ መጽናዕቲ ተገይሩ ማለት እዩ። ነሃስ፣ መስከረም የነይቲ ትጅምር፣ ጥቅምቲ የነይቲ ትጅምር፣ ሕዳር ክሳብ 12 ወርሒ ነናተን ወርሒ። ጠቂዖምለን ነይሮም። ቅድሚ ሕጂ ማለት እዩ፣ መጽናዕቲ ተገይሩ፣ ተጠቂዕሉ ነይሩ፣ መስማር ገይሮም፣ ኣየነይቲ ወርሒ እዚኣ ትፈሪ እንዳተባሃለ ነይሩ፣ ሓቂ እዩ። ምስቲ ግዜ ኸኣ ቆልዑ ህፃውንቲ ገለገለ ስለ ዝብልዎ እንዳተበንቀረ ኸይዱ እምበር ነይርዎ። ወርሓተን ዝፈልሐ ዝብል እዚኣ ትሪኣ ኣለኺ፣ ፍረ ሒዛ ኣላ እዚኣ ገረብ እዚኣ ርኣያ ሕጂ። እወ። ብላዕሊ ኸኣ ጭቕጭቕ ዝብላ ዘለዋ ኸኣ ገለ የብስላ ኣለዋ ነታ ሓንቲ ማለት እዩ። እቲኣ ክትጠብቕ ክትውድእ ከላ እቲኣ ኸኣ ትቕበላ። ከምኡ እንዳበለ እዩ ዝኸይድ ማለት እዩ። ሕጂ ብዝኾነ እዚ ቦታ እዚ እቶም ቅዱሳን ስለ ዝነበርዎ፣ ናይ ስፍራ ናይ ቅዱሳን ስለ ዝኾነ ይደልይዎ ነይሮም። ዝያዳ ታሪኽ ክወስዱ፣ ኣብዚ ታሪኽ ክሰርሑ፣ ክሃንጹ፣ ከም ዝብለኪ እውን ዓዲ ንዓንተበይ ፍራንቺስኮ ዝበሃል ጻዕዳ ይደልይዎ እዮም ነይሮም። ኣብዚ ከተማ ስለ ዝነበሩ፣ ነዚ ቦታ እዚ ይደልይዎ። ብዝኾነ እቲ ቦታ ቁሩብ ድኻን ከየብለኩም እምበር ኣብቲ ዝባን ክንሪኦ ኢና። ሕጂ እቲ ሰፋሪ ኣብዚ ዓዲ እውን ዝቕበረሉ ማለት እዩ። እወ። እምበር መቓብሩ በዚ ናይዚ ዓዲ። ግን ዋላ እቲ በዚኣ፣ መቓብር ሒዙ በዚኣ እዩ ዝድይብ። በዚኣ እዩ ዝድይብ። ኩሉ እዚ ሬሳ እወ። በዚኣ ሒዙ ኣብ ዝባን ኣቐዲሞም ዝፍሕሩ ይድይቡ። ኣብኣ ኸዓ እቲ መቓብር ናይቲ ዓዲስ ኣብ ላዕሊ ኣብ ላዕሊ ብዝባን ጎልጎል የለ ንሳ በቃ። ኣብዚኣ እዩ ናታ መቓብር ናይዚ ዓዲ ዝሞተ ናብዚኣ ይድይብ ማለት እዩ። ሕጂ ቀደም ኣሸጋሪ ነይሩ። ትቕደስ ዶ? ቤተ ክርስቲያን እወ። እንዳ ምንታይ እያ ኣብኡ ደላ ሕጂ? ናይ እንዳ ጻድቃን። ናይ እንዳ ጻድቃን እያ ትበሃል። ዕለተ ዕረፍቶምሲ እወ፣ 19 ጥቅምቲ ስለ ዝኾነ ከም ተቐዲመ ዝበለክ ኣቦና ዋላ። እወ። ሕጂ ዕለተ ኣብታ 19 ቅዱስ ገብርኤል፣ ምስ ቅዱስ ገብርኤል ስለ ዝኾነ እታ ዕለታ ኣብታ 19 ግቡእ በቃ ዝግባእ ኣገልግሎት 19 ይወሃብ። 19ስ ቅዳሴ ወርሒ፣ ስሩዕ ወርሒ፣ ኣሎ ወርሒ። ማለት እዩ። ወርሒ፣ ወርሒ፣ ወርሒ ወርሒ። ዝግባእ ኣብዚ ክልተ ደቂ መዝሙር ኣለዉ። እወ። ወርሒ፣ ወርሒ ኸይድካ እቶም ዓበይቲ ወለድና ኣብዚኣ ይተርፉ፣ እቶም ኣናእሽቱ ዝኾንና ኸዓ ግቡእ ኣገልግሎት ሂብና ናብ ቦታና ንመጽእ ማለት እዩ። ዕለት 19 ማለት እዩ። 19። እቲ ዝግባእ ኣገልግሎታ ወርሓዊ ይወሃባ። ወርሓዊ ማለት እዩ። ካብ ወርሓዊ ዝኾነ ነገር ኣይተርፋን እዩ። እታ ዕለት 19 ዕለት 19 ማለት እዩ። እወ። ተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄር። እዚኦም ነበርቲ ደቂ ዓዲ፣ ከምዚ ግዜ ምጽእዎ ዝኸዱ፣ እቶም ኣሕዋትና ብፈቐዶ ናይ ዓለማት ሃገር ሰፊሮም ዘለዉ፣ እቲ ሽግር ስለ ዝረኣይዎ ናይዚ ዓዲ፣ መቓብርና ዝያዳ ኣብዚ ስለ ዝኾነ፣ እዛ ቦታ እዚኣ ክትስራሕ ኣለዋ ኢሎም፣ ክኢላታት ቢሃለቃ ካሳ ዝበሃሉ ነይሮም፣ መራሒ ኮንትራክተር ኮይኖም፣ ብደገ ዘለዉ ኣሕዋትና እዮም ሰሪሖሞ። ከይንጸድፍ፣ ከይንሽገር እምበር፣ እዚ ትሪኦ ዘለኻ፣ እዚ ጸቢብ ነይሩ፣ ሕጂ ጸቢብ ነይሩ። ሕጂ ኣስካላ ኣስካላ ገይሮም እዚ ክሳብ ኔው ሰሪሖሞ፣ ክሳብ ላዕሊ ማለት እዩ። ሕጂ እዮም፣ ሕጂ እዩ ተሰሪሑ። እዚኣ ኸታ ምዕራፍ ጻድቃን ዝበልኩኺ፣ እወ። እቶም ቅዱሳን ምዕራፍ ጻድቃን እያ ትበሃል። ኣብዚ ኣዕሪፎም ግዲ ድይቡ ነይሮም ኮይኖም። እወ። ሕጂ ንሕና ኸዓ ክንድይብ ከለና ኸዓ ካብዚ ኣብዚኣ ኮፍ ንብል። ዋላ ሬሳ ሒዝኩም? ላላ፣ ሬሳ ጠጠው ይብልን። ኣይብልን። ኣብዚኣ ነታ 19 ጥቅምቲ ዝበልኩኺ ኣገልግሎት ክንህብ ከለና ኣብዚኣ ኮፍ ንብል። ኮፍ ኢልና ጸሎትና ሂብና ናይ ቅዱሳን ምዕራፍ ይግበረልና ኢልና ነቲ ምሳና ዘሎ ህዝቢ ኣቡነ ዘበሰማያት ደጊምና ንድይብ። ተመሊስና ኸዓ ከምኣ ጌርና ኸዓ ንወርድ ማለት እዩ። እዚኣ እታ ምዕራፍ ጻድቃን። ምዕራፍ ጻድቃን ኢልና ንጽውዓ ቦታ እዚኣ ማለት እዩ። ሕጂ ካብዚኣ ሓደ ኢና ትጅምር። ካብዚኣ ሓደ። ወንኺድዎ እዚ እንዳበልና ማለት እዩ። እዚ ኣሸጋሪ እዩ ነይሩ። ማይ ዝናብ ክኾን ከሎ ሸተተት። እወ። ወለድናስ፣ ኧረ ሎሚ ንሕና ዕድለኛታት ኮይና እምበር፣ ወለድና እንዳወደቁ እንዳተተስኡ እዮም ዝኸዱ። እዚ ማይ ምስ ሃረሞ ይጽልም። ሸተት ይብል፣ ይስብብ። ሸተት ይብል። እንዳወደቁ እንዳተስኡ። መቸስ እቲ ከምኡ ኢሎም እቲ ዝግባእ ኣገልግሎት ከይገደፉሉ ከይዶም ማለት እዩ፣ እቶም ዓበይቲ። ዓብዪ ዓዲ እዩ፣ ብዙሕ ሊቃውንቲ እዮም ነይሮሞ። እዚ ትሪኦ ዘለኻ ርኣዮ ከምዚ እናበሉ ቀልቀል ብጣዕሚ ጸድፊ እዩ ነይሩ፣ ኣሸጋሪ። እዚ ክትሪኦ ከለኻ ብታሕቲ ብጣዕሚ ከመይ ኢሉ ይሕለፍ ነይሩ ይገርመካ እዩ። ሕጂ ናብዚ ርኣዮ። ሕጂ ኣብዚ ሕጂ መጀመርያ ኢኻ ክትከዶ ከለኻ ኸዓ ደስ እዩ ዝብለካ እኮ። ሕጂስ ግዜ ይትቆጻጸር እዩ፣ ምናልባት ግዜ ምኻዱ ደኣ ቁሩብ ንዓኹም ምስቲ ካብ ነዊሕ ዝመጻኹም እምበር። እወ። እዚ ሕጂ ርኣዮ፣ ርኣዮ በቃ፣ እዚ ኣብዚ ግዜ እዞም ኣሕዋትና ዝገበርዎ እዩ። እወ። በቃ። ግን ኣዝያ ኣሸጋሪ። ምክንያቱ ናብዚ ዋላ ተጠሚትካ ጥራሕ ሲ ዋላ ሓንቲ ሽግር ዝበሃል ኣጋጢሙ ይፈልጥ። ንሕና ከምዚ ረኺብና ኢልና ንብለሉ ሰዓት የለን። በቃ ብታሪክ እውን ዋላ ሓንቲ ዝኾነ ሓደጋ የለን፣ የለን። ዋላ ሓደ፣ ዋላ ሓደ በቃ። ዋላ ሓንቲ ዝበልኩሞ ናይ ጻድቃናት ኣብዚኣ ዝኾነ ሽግር ነፍሲ ሒዞም ክድይቡ፣ ዋላ ቤተ ክርስቲያን ክሳለሙ ክድይቡ ሽግር ረኺብና ኣይንፈልጥን ንሕና። ክሳብ ሕጂ ኣለና ማለት እዩ። ከምዚ ነይሩ ማለት እዩ ቅድሚ ምስርሑ። እዚ ደኣ ደሓን ድዩ? እዚ ዝኸፍአ፣ ዝኸፍአ ብጣዕሚ ክፉእ ነይሩ እምበር። እናወደቕካ እንዳተሳእኻ። እዚ ሕጂ ግዜ ክረምቲ እንታይ ይኾን መስለኪ? በዚ ምስ ነትዐ እዚ ይስብብ። ክትረግጾ ከለኻ ሸተት ይብል፣ ሸተተት ይብል። ኮኽሒ ማይ ምስ ጸገበ ሸተት ይብል። እዚ በዚ ከምዚ ኢልካ ናይ ደሓን ኣብታ ቀልቀል እያ። ቀሪብና ኢና እታ ቤተ ክርስቲያን። ደኺምኪ ዶ? ኖ፣ ኖ፣ ኣይደኸምኩን። ኣጆኺ። ሞራል ግበር ኣጆኺ። ቀሪብና ኢና። ቀሪብና። ንሪኣ ኢና። ቀሪብና ኢና። ከይረኣናዮ እንዳ ጻድቃናት ኣይንኸይድን ኢና። እቲ ግዜ ከይዱ እምበር ላዕሊ እውን ምደየብኩም እኮ እቲ መስቀል ምርኣኹሞ። ራይ ኣብዚኣ ንህለትካ። እቲ ኣብታ በዓቲ። እዛ በዓቲ ዝኒሀለት። ኣብታ በዓቲ ነገር ዘላ ዝተነድቀ። ጓል ሃጼ ገረመስቀል። እዋ። እዚ ቤተ ክርስቲያን ናይ ቅዱሳን ዝሰርሐሎም። እዚኣ ናይ ጓል ሃጼ ገረመስቀል መቃብር እያ ይብሉና። እዚኣ ንህለት ክትሪኣ ኣለኻ እዛ ውሽጢ። ኦኬ። ሃጼ ገረመስቀል መዓስ እዩ ነይሩ? ብግዜ ናይ ኣኽሱማውያን ምስ በዓል ሃጼ ካሌብ ንጉስ ማለት እዩ። ኦኬ። ምስ ተቐብረስ፣ ምስ ሞተት ኣብዚኣ ተቐቢራ። በየን ደይቦም ደኣ ውፍቲ? ወይ ገርመኪ በቃ ንሱ እንዲ እቲ ናይ እግዚኣብሔር ሓይሊ ሲ በቃ ንሱ እዩ። ናይ ቅዱሳን ነገር ሲ እዋ። ዘይምርመር እግዚኣብሔር ዝፈልጦ ነገር እዩ ብሓጺሩ። ኣብዚ መጺኻ ሲ ሕጂ ከምዚ ከምዚ ክንብል ኣይንኽእልን። መንክር እዩ በቃ። ርኢኻ ትግረመሉ ነገር እዩ። ኦኬ፣ እዚኣ ሕጂ እታ ኣብ ቴሌቪዥን ኩሉ ግዜ ንሪኣ ሬሳታት ከም ዝተጠቕሊሎም ከምዚ ኢሎም ዘለዉ ውሳነ እዚኣ? ላላ፣ ንሶም በዚ እንዲዮም፣ እዚ በዓትታት እንዲዮም፣ እዚ ኩሉ እኮ ናይ ሬሳ በቃ፣ ብምሉእ ዝጎቦ፣ ኩሉ እቶም ቅዱሳን በቦታኦም በቃ፣ ኣብታ ዕለት ዕረፍቶም ብምሉኡ በዓትታት ንሶም ኣትዮም ኣለዉ። እዚኣ ኸኣ እታ ናይ ጻድቃን ወርሒ ወርሒ ዝግልገለላ ቤተክርስትያን ነገልግለላ ማለት እዩ። ኦኬ። እዚኣ እታ ቤተክርስትያን። ብኣ ኸኣ ኣላ መቃብር ናይ ኣቦና መምህር ገብረ ሚካኤል ናይዛ ዓዲ መምህር ዝነበሩ፣ እናደቆ እኮ ዓዶም። ሓደ ሊቅ ነይሮም ኣብዚ፣ ኣብ ግዜ ኣቡነ ማርቆስ ግዜ፣ ናይ ሃይለ ስላሴ ግዜ መምህር ነይሮም፣ ክንደይ ሊቃውንቲ ዘፍረዩ። ኣብቲ ካብ 1 ነሃሰ ክሳብ 16 ነሃሰ ሱባኤ ዝኣትውሉ ነይሮም፣ መምህር እዮም። ንኩሉ ክሳብ ካብ ኣድግና ክሳብ እዚ ቦታ ሙሉእ ኣድግና ተገለባ ዝበሃል ከስከሰ ምላሽ ብግዜ ኣቡነ ማርቆስ ጳጳስ ኣብዚ፣ ከምዚ ናይ ሊቀ ካህናት ሃገረ ስብከት ማለት እዩ። ኦኬ። እዩ ነይሩ እዚ ናይ እዛ ዓዲ። ኣብዚ እዩ ነይሩ እቲ ቤተ ክህነት እዚ። መናፈሻ ኣብዚ እዩ ነይሩ እቲ ቤት ናይ መጎት ናይ ገለ ናይ ገለ ናይ ዕርቂ በቃ ማለት እዩ። መጋባእያ ማለት እዩ። ሕጂ ኣብኡ ተቐቢሮም ከኣ ኣለዉ። በቃ ዝሮ ዝሮ ግን እዚኣ እታ ቤተ ክርስቲያን ናይ እንዳ ጻድቃን ማለት እዩ። እዚኣ እታ ትራንኮኒ ኦብ ሚከል ዝበሃል ዝጀመርዋ ደሓር ነበርቲ ደቂ ዓዲ መሊኦማ ህድሞ እያ ነይራ። እዋ። ህድሞ ነይራ። እዚኣ መጀመርያ ትራንኮኒ ዝበሃል ጻዕዳ እዩ ሰሪትዋ። ሕጂ ንዕኡ ዕግርግር ምስ ፈጠሩሉ ካብዚ ንኢሮብ ድዩ ንገለ ከይዱ ብድሕሩ ኸኣ ኦብ ሚከል ዝበሃል ወዲ ሓውቦ ኸኣ ኣቐጺልዋ ኸኣ መጺኡ ኣበይ ኣሎ ወዲ ሓውቦይ ገይርዋ ዝነበረ ኢሉ። ብድሕሩ ነበርቲ ደቂ ዓዲ ህድሞ ገይሮማ። ከምኡ ኸኣ ሓደ ኣብዚ ናይዚ ዓዲ ነባሪ ሃብታም ጸጋ ዝነበሮም ኣቢ ግራማሽ መለስ ዝበሃሉ ነይሮም ከኣ ዜንጎ ኸኣ ገይሮማ ማለት እዩ፣ ቀይሮምላ። እዚኣ እታ ቤተ ክርስቲያን ንገልግለላ ማለት እዩ። እዚ ከኣ እቲ መቃብር ናይ ወዲ ዓዲ ኣብዚ ዝኾነ እዚ ትርእዮ ዘለኹም ዝበልኩ ሰፊሑ ዘሎ ርእዮ። ዝኾነ ኣብዛ ክልል እዚኣ ዘሎ ሰፋሪ ኣብዛ ቤተ ክርስቲያን ዘገልግል መቃብሩ እዚኣ። እዚ ኩሉ ናይዚ ህዝቢ መቃብር እዩ ማለት እዩ። ክቡራት ተኸታተልትና፣ ከም ዝትዕዘቡና ዘለኹም፣ ሕጂ ኣብ እንዳ ጻድቃን ኣብ መጠራ ኢና ንርከብ ዘለና። ክሳብ ላዕሊ ክንበጽሕ ይግበአና ነይሩ፣ ግን ከም ዝትርእይዎ ዘለኹም ግዜ ይመሰና ስለ ዘሎ፣ ካልእ መዓልቲ ብስፍሕ ዝበለ ክሳብ ላዕሊ እታ መስቀል ተሰሪሓ ዘላ ክሳብ ኣብኡ ደይብና ከነላልየኩም ምዃንና ቃል እንዳኣተና፣ ንሕጂ ናብ በለውከለው ክንወስደኩም ኢና። ምሳና ክትጓዓዙ ብኽብሪ ይዕድመኩም። ሰናይ ምክትታል። ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኻነ ዓበይቲ ታባ። ትሽዓተ ብሄራት ተባዕ ህዝባ። መን ሽምኪ? ሄርሜላ። ፍናን። ካንደስ። ሲልቫና። ደቂ እምባ መጠራ ዲና? ቻው በላ። ቻው። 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 ዝነብር ሓረስታይ ህዝብና ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችእቲ ክትነብራ ጀርዲን ዒላ በርዒድ መከላሱ ኦርቶላ ውቅብቲ ከረና ባርካ ትሰግረላ መጻብብ ጎንፈሎም ጸላኢና ዝተዋሕጠላ። ክቡራት ተኸታተልትና፣ ሕጂ ኣብ በለው ከለው ኢና ንርከብ ዘለና። በለው ከለው ኣብ ቅድሚ ንግስነት ኣክሱም፣ ኣብ ንግስነት ዳዕማት ካብቶም ዓበይቲ ናይ ስልጣኔ ዝነበሩ፣ ናይ ንግዲ ዝነበሩ፣ ምስ በዓል መጠራ፣ ከስከሰ ቆሓይቶ ማለት እዩ፣ ምስአን ምትሓዝ ዘለዎ እዩ። ኣሰር ድማ ሓደ ዓቢ ሓወልቲ ኣብዚ ኣለና። ኣብዚ ዘሎ ፍርስራስ ገዛውቲ ድማ ምስ ሃለቃ ስፍሕ ዝበለ ዕላል ክንገብር ኢና። ብዛዕባኡ እውን መግለጺ ክህበና እዩ። ንስኻትኩም ድማ ክትከታተሉና ብኽብሪ ይዕድመኩም። ሰናይ ምክትታል። ጎላጉል ናይ ዓላ ጀራዲን። ቅድሚ ልደተ ክርስቶስ እዚ ከባቢ እዚ ዓዲ ከም ዝነበረ እዚ ትሪእዎ ዘለኹም። እዚ ከዓ እዛ ትሪእዋ ዘለኹም ዑና መሕፀቢቶም ከም ዝነበረት፣ ብዚ ገይሩ ማይ ይወፅእ ከም ዝነበረ ናብዚ ድፋዕ እዚ እዩ ዘርእየና። ብሓቂ እዚ ትሪእዎ ኣለኹም፣ እቲ እኒአልኩም ጎቦ፣ ኣብዚ እኒአልኩም ሓደ፣ እቲ እኒአዋይ እኒአለይ። እወ። ሕጂ ዝተፈላለየ እዚ ቦታታት እዚ ዓዲ ከም ዝነበረ፣ ሃገር ከም ዝነበረ ቅድም ብቅድሚ ልደተ ክርስቶስ እዩ ዝሕብረና ማለት እዩ። እዚ ምስ ኣዶሊስ፣ ምስ ቆሓይቶ ዝተኣሳሰር እዩ። ዕዳጋ ከም ዝነበረ እዚ እዩ ዝሕብረና። በለው ከለው እንታይ ማለት እዩ? በለው ከለው ማለት ኣሕዋት እዮም። ኣብዚ ኣላ ንሕና። ኢትዮጵስ ዝበሃል ዝወለዶም በለውን ከለውን ሳባን ኖባን ላኩዱ፣ እዚኦም ሓሙሽተ ኣሕዋት ኢትዮጵስ ወሊድዎም። ኣብዚኣ ከዓ ይነብሩ ነይሮም። ሕጂ በየናይ ከም ዘለዉ ኣነ ክፍለጥ ኣይክእልን እየ። እዚ ግን ደቂ ኢትዮጵስ ሓሙሽተ ከም ምዃኑ ፍለጥ። ኢትዮጵያውያን እዮም? ኢትዮጵስ ይበሃል። ኢትዮጵስ፣ ኢትዮጵያ ኣይኮነ፣ ኢትዮጵስ። ኦኬ፣ ኢትዮጵስ። ኢትዮጵስ በቃ ክደግመልኪ፣ እወ። በለውን ከለውን ሳባን ኖባን ላኩዱ ወሊዱ። ብኸምኡ እዩ እዚ ቦታ እወ፣ ወፂኡ። ብኸምኡ እዩ። በለው ከለው ክበሃል እወ፣ እወ፣ በለው ከለው። ነፋሲት እምባት ካላ ዶጎል ምጽዋዕ ጎላጉል። እዚ ከዓ እዚ ትሪእዎ ዘለኹም ንጉስ ካሌብ ብዚ ወፂኡ ኢሎም ዘዘንትዉልና። ነዚ ዑና ነዚኦም ህዝቢ ከጥፍእ እንከሎ ብዚ ቦታ እዚ ወፂኡ ነዞም ኣብዚ ዝነበሩ ዓላውያን እምነት ዘይብሎም ህዝቢ ኣጥፊእዎም ይብል። እወ። ናብዚ ኣለዎ ማለት እዩ? ዑና እንደውለዱ ከሪአኬ። ሃገርና ሓሪሱ ይድረር። እወ፣ እምነተ ክርስትና ከም ዝነበሮም እውን በዚ መስቀል እዚ ክፍለጥ ይኽእል። እቲ መስቀል፣ እቲ እምነት ናይ ክርስትና ግን ኣብቲ እዋን እቲ ጥምቀት ኣይነበሮን። መጽሓፍ ቅዱስ ጥራይ እዩ ነይሩ። እዚ ንጉስ እንደቸ ዘምጽኦ ማለት እዩ። ብ34 ድሕሪ ልደተ ክርስቶስ ዝመጸ፣ ሕጂ ሽዑ ከም ዝነበረ እዩ ዘበር፣ እዚ ከም ዝኣምኑ ከም ዝነበሩ ጣዖት መጽሓፍ ቅዱስ ይኣምኑ ከም ዝነበሩ ይገልጽ። በዚ ነርኪ ምልክት የርእየና ማለት እዩ። መስቀል ነው። ዳህላክ ናኹራ ደሴት ኣብ ባሕሪ ዝርከብ ቦሬ ባዳ ደንከል ምስ ወደብና ዓሰብ። ነፋሲት እምባት ካላ ዶጎል ምጽዋዕ ጎላጉል ጋሕቴላይ ደንጎሎ ምስ ጊንዳዕ ምንጪ መራኸቢ ቀላይ ቀይሕ ባሕሪ መራኽብ ተጻዒንካ ንወጻኢ። እዚ ትሪኦ ዘለኻ እምኒ እዚ ኣብዚ ነይሩ ንሩቕ። እንተኾነ ግን ኣብዚ ዕግርግር ዝኾነ ኲናት ናይ ወያነ ኣፍሪሶሞ ንበልካ ኣብዚ ተደርብዩ። እቲ ዝነበረ ቅርጺ ተፈሪሱ። እዚ እቲ ኣበይ ትድራናይ ውሽጢ ውሽጢ ጌራ ናበይ እያ ትኸይድ? እዚኣ ዘርኣኹም ናይ ውሽጢ ውሽጢ ንኣኽሱም ትኸይድ። ክሳብ ኣኽሱም ትበጽሕ ውሽጢ እወ፣ ውሽጢ? ብኣኽሱም ትበጽሕ። ኣኽሱም ሃ ዝበለ ኣሎ። ኦኬ። እዋ፣ ብዙሕ ይኸድሉ ኢሎሞ። ብሓጋዝ ወሪድካ ዓደርደ መንሱራ ተሰነይ ዓሊ ግድር ክሳብ ዶብ ሑሞራ ሰፊሕ ጎልጎል ባርካና ጀማሪ ናይ ሰውራ ሩባ ባርካ ዓረዳይብ ሰጣሕ ሩባ ዛራ። መጽሓፍ ተንብር እዛ ሁለት ኣገበር፣ እዛ ሁለት ኣገበር ኣጋዝ እንታይ ሽም ግእዝ ዓይነት እዩ። እዚኣ ሓወልቲ እዚኣ ኣብቲ እያ ነይራ፣ ኣብዚ ካሳ ኣብዛ ትኸዳ ዘላ ሪኢኻ እታ ዓረብያ? እዎ፣ እዎ። እታ ባሎ ዘላታ። እዎ። ኣብታ ባሎ ዘላታ እያ ነይራ። ሕጂ ግን ብዚ ናይ ኲናት ናይ ወያነ እዚኣ ኣብኡ ምስ ነበረት ኣፍሪሶማ። ሰይሮማ። ሕጂ ከም ብሓድሽ ደቂ ዓዲ ጸሪቦም ከምታ ዝነበረታ መለጊ ገይሮማ ማለት እዩ። ሃብታም ዝተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓዲ ወሓይዝ ሩባ። ክቡራት ተኸታተልትና፣ ከምዚ ክትዕዘቡና ዝቐነኹም፣ ካብ ኣስመራ ተበጊስና ናብ ሰንዓፈ፣ እምባ ሶይራ፣ መጠራ፣ በለው ከለው ናባኹም ከነብሎ ጸኒሕና ኣለና። ኣብ ቀጻሊ ብስፍሕ ዝበለ መጺና ክንድህስሶ ምዃንና ቃል እንዳኣተና፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ።